ክቡራትን ክቡራንን ኣጋይሽ፣ እንቋዕ ገጽ ንገጽ ኣራኸበና፣ እንቋዕ ከኣ ክንዘራረብ ኣብቅዓና። ምሳኻትኩም ክንውዕል ዝዓደምኩምና እናመስገና፣ ካብ ኣልባብና ዝነቅል ኩሉ ብጋህዲ ዓው ኢልና ክንዛረብ፣ ንዕኡ ሂን ምሂን ኢልና ክንማጎተሉ ዝኽእል መድረኽ እዩ። ኣብዚ እውን ዓቢ ምንዮት ኣለኒ። ኩሉ ጽበይዎ ዝጸናሕኩም ባይቶ ኣበይ ኣሎ፣ እንታይ ኮይኑ ገይሩ ጠፊኡ፣ ሓንሳብ ምስ ተመርጸ ዝበሃል ስለ ዝነበረ ሓቅኻትኩም ኢኹም። ስለዚ ኣብዚ ምርካብና ንሕና ደስ ይብለኒ። I hope ንስኻትኩም እውን ደስ ክብለኩም። እቲ መሪሕነት ባይቶ ሓሙሽተ ኣባላት ኣለዎ። ኣነ ኣቦ ወንበሩ ኮይነ፣ እዞም ዝስዕቡ ኣስማት ከኣ ብሓንሳብ ተሓባቢርና እንሰርሕ ኣባላት ኢና። መጀመርያ ወይዘሮ ፍረወይኒ ሃብተማርያም፣ ምክትል ኣቦ ወንበር፣ ከምኡ እውን ኣቶ መሓመድ መዓር ኣብ ሽወደን ኣሎ፣ ዝመጸ ኣይመስለንን፣ ንጽበዮ ነርና። ንሱ እውን ክልተ ምክትላት ኣለዉ። ክልተ ዋና ጸሓፍታት ኣለዉ። ኣቶ ኣሕመድ ነጋሽ ኣብ ሆላንድ ይነብር፣ ከምኡ እውን ኣብርሃም ነጋሲ ኣብ ኣዲስ ኣበባ ኣሎ። ስለዚ ሰላምታና ክነቕርብ እንከለና ነዚኦም ኢና ነቕርብ ዘለና ብሓበራ ማለት እዩ። ካብኡ ኣከታቲለ ነቶም ነዚ ፈስቲቫል እዚ ክውን ዝገበርኩም ኩልኹም፣ ዓቢኹም ንእሽትኹም፣ እጃምኩም ዓብዪ እምበር ንእሽተይ፣ ኩልኹም ኣስተዋጽኦ ዝገበርኩም እንቋዕ ኣብዚ ኣብጽሓኩም። እቲ ኣስተዋጽኦኹም ከኣ ንሪኦ ኣለና፣ ነመስግኖ እውን። ከምኡ እውን እዚ ኣጋጣሚ እዚ ንምጥቃም ነቶም ኩሎም ደገፍቲ ፍትሒ ኤርትራውያንን መሓዙቶምን ኣብ ሙሉእ ዓለም ዘለዉ፣ ኣብ ሙሉእ ኩርናዓት ዓለም ዝርከቡ ፈተውትና በብዘለናዮ ኣጆኹም፣ ዝጠመረ ሓይሊ ክስዕር እዩ። ሙሉእ ብሙሉእ ምትእምማን ኣለና፣ ሓቢርና ንስራሕ ይብል። ከምኡ እውን ንመንግስትን ህዝብን ኢትዮጵያ፣ እንኮ ሃገር፣ ኣብዚ ሰዓት እዝን ኣብዚ መድረኽ እዝን ዝድግፈና ዘሎ ብምሉእ ሕልና ካብ ልብና ዝፈልፈለ ልባዊ ምስጋና ነቕርበሉ። ካልእ ኩሉ ግዜ ካብ ኣእምሮና ዘይከይድ ኣብ ጸገማት ናይ ሓይልታት ተቃውሞ ምሉእ ደገፍ ዝህበና ዝነበረ ፕራይም ሚኒስተር መለስ ዜናዊ፣ ንኢትዮጵያ ጥራሕ ዘይኮነ ንኤርትራን ንኣፍሪቃን ኣብ ዓለም ለኻዊ መደረ ዓብዪ ኣስተዋጽኦ ዝገበረ መራሒ ምዃኑ እንዳኣመንና ነብሱ ይምሓር ኢልና ናብ ኣምላኽ ጸሎትና ነቕርብ። ኤርትራዊ ሃገራዊ ዴሞክራሲያዊ ባይቶ ዴሞክራሲያዊ ለውጢ ብ2011 ኣብ ኮንፈረንስ ናይ ሃዋሳ ዝተመስረተ ትካል እዩ። እዚ ትካል እዚ ብጣዕሚ ሰፊሕ እዩ፣ ዓሚቕ እዩ፣ ብዙሕ ብዙሕነት ኣለዎ። እቲ ዳይናሚካዊ ኣሰራርሕኡ ጥርናፌን ብዙሕነትን እዩ። ስለዚ ከመይ ጌርካ ነዚ ክልተ ዓበይቲ ኣምራት ተስርሖ ዓብዪ ብድሆ እዩ ኣብ ቃልስና። እዚ 127 ኣባላት መሪሕነት ኣለውዎ። ኣብ ሙሉእ ዓለም ከኣ ተበቲኖም ይርከቡ፣ ፋሕፋሕ ኢሎም ይርከቡ። ምናልባት እዚ ዘመናዊ ቴክኖሎጂ ዘይነብር እንተትነብር፣ ናይ ምርኻቡ ጸገም ብዙሕ ግዜ መጸገመና ነይሩ። ግን ሳላ ምዕቡል ዘበን ዳርጋ ፓልቶክ ጌርካ ምርኻብ እቲ ቀንዲ መሳርሒ ናይ ርኽክብና እዩ። ሓደ ካብቲ ኮሚኒኬሽንስ ናትና ንገብሮ ማለት እዩ። እዚ ባይቶ እዚ ኣብ ሸውዓተ ዞባታት ይምቀል። እቲ ሸውዓተ ዞባታት እንታይ እዩ? ኣብ ኢትዮጵያ ኣሎ ሓደ ናይ ዞባዊ ምምሕዳር፣ ኣብ ሱዳን፣ ኣብ ኤውሮጳ፣ ኣብ ማእከላይ ምብራቕ፣ ኣውስትራልያ፣ ሰሜን ኣሜሪካን ካናዳን፣ ደቡብ ኣፍሪካ። ሕጂ እቲ ስርርዕ ናይ ባይቶ ብዙሕ ግዜ ንብዙሕ ሰብ ወይ ኣይብርሃሉን እዩ፣ ወይ ከማን ሰርተን ኮምፕሊኬሽንስ ክህልዎ ይኽእል እዩ ኣብቲ ናቱ ሴትኣፕ፣ ማለተይ ንመርድኡ። ግን ሓደ ስጉምቲ ብምኻድ እንታይ ክንገብር ወሲና ኣለና? ብኢመርስ ጌርና ኩሉ ስትራክቸር ናይቲ ባይቶ ከመይ ይሰርሕ፣ ሽዑ ስጥመቱን ኣከያይድኡን ተመርኳስነቱን ምእዙዝነቱን፣ እቲ sense of accountability of it ክርዳእና ክኽእል እዩ። ሽዑ ንመጀመርያ ግዜ ምናልባት ብግቡእ ከነቕርበልኩም እንተኽኢልና፣ ኣብቲ ካልኣይ ክትዕና እቲ ባይቶ ሓደ ሓደ ግዜ ገዚፍ እዩ፣ ሕልሙ እውን ዓብዪ እዩ። ግን እቲ ባይቶ ሓደ ነገር ኣይኮነን፣ ፐርፌክት ኣይኮነን። ምኽንያቱ ኣብ ዝኾነ ይኹን ኢንስቲቱሽናል ዲቨሎፕመንት፣ ዝኾነ ይኹን ትካል ትምስርቶ እሞ ካብኡ እንዳገምገምካዮ፣ እንዳመዘንካዮ፣ እንዳብላሕካዮ፣ እንዳተምሃርካሉ ከድካ ንቕድሚት ዝኽይድ እዩ። ስለዚ ብዙሕ ክንደይ እቲ ዕድሚኡ ዓመትን 7 ወርሕን ዋላ ዓመትን 8 ወርሕን እዩ። ሓደ ሓደ ግዜ ክዝረብ ከሎ 2 ዓመት ጌርኩም፣ ዓመት ጌርና 2 ዓመት ጌርኩም ዝበሃለሉ ግዜ ነይሩ ማለት እዩ። ኦኬ። ድሕሪ ኢንተራፕት ጌርካ ምተወዲ። ካልእ እንታይ ኣሎ? ኣብቲ ጉባኤ ሽዑ ዝጸደቐ ሰለስተ ነገራት ኣለዎ። እሱ እቲ ህንጻ ሕጊ፣ እቲ ከመይ ጌርካ ንዕኡ ተርጒምካ ነቲ መደባትካ እተብጽሓሉ ጽርግያ፣ ሮድ ማፕ ተባሂሉ ብዙሕ ግዜ ዝጥቀስ፣ እሱ እዩ እቲ ባይንዲንግ፣ ጠማሪ ናይተን ኩለን ካብ 34 ኦርጋናይዜሽንስ ዝበዝሓ፣ ካብ 60 ዝኾና ናይ ሲቪክ ሶሳይቲ ኣባላት ውልቀ ሰባት ዝሓዘ ባይቶ ስለ ዝኾነ፣ እሱ እዩ ጥምረት ዝሕዘካ። ኣብቲ ውሽጢ እቲ ባይቶ እተን ውድባት ነንሓድሕደን ይወዳደራ ድየን፣ እንታይ ይገብራ ንዝብል ሕቶታት፣ እወ፣ እቲ ባይቶ ጽላል እዩ። ንሳተን ነናተን ዕላማታት ኣለወን፣ በቲ ዕላማታተን ይኸዳ። ግን ኣብ ርእሰ ምክብባር ዝተመርኮሰ፣ በቲ ፖለቲካል ቻርተር ዝተሰማማዕናሉ ዝተቐየደ ኣገባብ መኸተን ምትሕቑቋፍን ገይረን ክኸዳ ኣለወን። ኣብዚ መስርሕ እዚ ንሕና ንጠልቦ እንታይ እዩ ከም ባይቶ? ብዙሕ ድኻም ኣሎና። ብዙሕ ፈሊጣዊ ዓቕምታት ክሳተፎ ንደሊ። እቲ ፈላጥ ብፍልጠቱ፣ እቲ ስነ ጥበባዊ ብጥበቡ፣ እቲ ጉልበት ዘለዎ ብቕልጽሙ እንዳተሓጋገዝና ክንተኽሎ ዘለና ባይቶ እዩ። እቶም ዓበይቲ ተጋደልቲ ብዙሕ ግዜ ኣብዚ ክትዓት ክጥቀስ ከሎ ንሰምዖ፣ እቲ ሓደ ሓደ ግዜ እቲ ኣስተዋጽኦ ብዙሕ ዝረአ ኣይኮነን። እዚ ትካል እዚ ካብቲ መጀመርያ ቃልስታት ናይ ህዝቢ ኤርትራ እንዳዓበየ፣ እንዳተመልመለ፣ እንዳኣስፋሕፍሐ፣ ሓደ ሓደ ግዜ እንዳተጎልመ ዝመጸ ተመክሮ ዝዓለብ ንዑ እሱ እዩ መስሪቱ እዚ ባይቶ። ናይ ነዊሕ ዓመታት ኩልኹም ኣብ ዘለኹም ተጋደልቲ፣ ዓመታት ተጋደልኩም ይኹን ኣዋርሕ ወይ መዓልታት ዝተጋደልኩምሉ ቅድሚ 20 ዓመት ድዩ ዋላ ቅድሚኡ ኩሉ ኣስተዋፅኦ ገይሩ እዩ ኣብዚ ባይቶ እዚ ክስራሕ። ስለዚ ዋንኡ ንሕና ኢና። ንምዕባሉ ከዓ ኩላትና ይምልከተና። ስለዚ ከምኡ እውን እቲ ባይቶ ዓቕምታት የድልዮ፣ ሓገዛት የድልዮ ኢለ፣ ደረጃ ምጣኔ ሃብቲ ከዓ ኩላትና ዋላ ናብዚኣ ክንመፅእ ኣባላት መሪሕነት ባይቶ ከካብ ጅባና ኣውፂእና ኢና ንመፅእ። ገንዘብ ከማን የድልዮ ክትሓስብሉ ዘለኩም። ምክንያቱ ኣካውንታቢሊቲ ንሓደ ሊደርሺፕ እንተ ደኣ ከተሪኦ ኮንካ፣ ክትተሓሳሰቦ ተኾንካ ክትሕግዞ እውን ኣለካ ማለት እየ። ስለዚ ዓቕሚ ኣሎ፣ ሕልና ኣሎ፣ ትምኒት ኣሎ፣ ቪዥን ኣሎ፣ ዲተርሚኔሽን ኣሎ። ምስቲ ናትኩም ሓገዝ ሓዊሱ ነዚ በላዒ ዲክቴተር ኣብ ዓድና ዘሎ ንምፅራጉ ፀገም ኣይኮነን። ሕጂ ወድሓ። ديمقراطية في إريتريا. مرحبا بكم جميعا. بداية نحب أن نعرف، كما قال رئيس المجلس الوطني الإريتري للتغيير الديمقراطي السيد تسقاي يوهانس، في تعريف موجز للمجلس الوطني. المجلس الوطني كما تعلمون جميعا لم يكن يعرفه كل أبناء إريتريا إلا من خلال المؤتمر الأواسا، لوجود بعض الإمكانيات في الجانب الإعلامي. والمجلس الوطني مؤسسة كبيرة، وهو مظلة سياسية وليس تنظيم سياسي. المجلس الوطني الإريتري هو جامع لكل القوى الوطنية الإريترية ومنظمات ومؤسسات المجتمع المدني والفئة الشبابية والمرأة الإريترية بصفة عامة. إذن المجلس الوطني هو مظلة عامة وليس تنظيم سياسي أو منظمة محدودة الآفاق، وهو يسعى للتغيير الديمقراطي من خلال الوثائق التي صادق عليها الجميع في مؤتمر أواسا، الميثاق السياسي للقوى الوطنية الإريترية والنظام الأساسي وخارطة الطريق في كيفية إحلال العدالة الديمقراطية في إريتريا. هذا هو المجلس الوطني، وهو يتكون من قيادة المجلس، وهي من خمسة أشخاص: السيد تسقاي يوهانس رئيس المجلس الوطني، والأخ محمد معر نائب رئيس المجلس الوطني، والأخت فرويني هبتماريام نائبة رئيس المجلس الوطني، والأخ أحمد نقاش، والأخ أبراهام نقاسي سكرتيرية المجلس الوطني. وهناك أيضا المكتب التنفيذي للمجلس الوطني، وهو يتكون من 21 شخصا. المجلس الوطني هو ملك لهذا الشعب، وهذا المجلس جاء بعد نضال طويل منذ أربعينات القرن الماضي في إريتريا. إذن هو امتداد لتأليف أبناء إريتريا في مظلة واحدة، وهو جاء من خلال نضالات طويلة في إريتريا. إذن هو مكتسبات الشعب الإريتري، والشعب الإريتري هو الذي يحافظ على هذا المجلس الوطني. كما تعلمون إن المجلس الوطني لقد تعرض لمعارضات كبيرة، منها معلنة ومنها خفي، لأن هذا المجلس يشكل إرادة الشعب الإريتري. إذن هذا المجلس الوطني هو الخيار الوحيد للاستمرار والحفاظ على ما تحقق لوحدة قوى المعارضة الإريترية. انهيار هذا المجلس يعني انهيار ما حققه الشعب الإريتري منذ الأربعينات إلى هذا التاريخ. إن الأشخاص الذين يوجدون في المجلس الوطني وهم يمكن تغييرهم في أي لحظة، لأن في إريتريا لا يوجد شخص مقدس، لأن المسؤولية هي تكليف وليس تشريف. ما دام هي المسؤولية تكليف وليس تشريف، والمجلس الوطني هو ملكا للشعب الإريتري، والشعب الإريتري يجب أن يحافظ على هذه الشرعية التي تم تكوينها في مؤتمر أواسا 2011. وكثير من الإخوة يعتقدون أن المجلس الوطني هو منظمة سياسية يجب أن تحارب كما تحارب منظمة أخرى، أو يعتقدون كأنه حزب سياسي يجب أن تتصارع معه الأحزاب الأخرى، وهذه غير صحيحة. المجلس الوطني هو مظلة عامة لكل الإريتريين، الشيوخ والشباب، النساء والرجال، والشباب كله يجب أن يتمثل في هذا المجلس، وكل القوى السياسية الإريترية ومؤسسات المجتمع المدني. ونتمنى في المؤتمر القادم أن تدخل كل القوى السياسية الإريترية لم تدخل في هذا المجلس، ليكون هذا المجلس هو البيت الوطني لكل أبناء إريتريا. من خلاله نتحاور، من خلاله نتجادل، من خلاله نناضل، من خلاله نحقق إريتريا الديمقراطية التي لا يقصى فيها أحد، إريتريا التي تتحقق فيها العدالة الديمقراطية بالوعي الكامل والفهم الكامل، وليس من خلال التمنيات والأمنيات. إن العمل السياسي والعدالة بين الشعوب لا تتحقق بالأمنيات، إنما تتحقق بالوعي الكامل. علينا أن نمتلك الوعي، وعلينا أن نمتلك آليات الوعي، وعلينا أن نمتلك آليات النضال وآليات تحقيق المفاهيم الديمقراطية مسبقا، ومن ثم تحقيقها على أرض الواقع. عاشت إريتريا حرة، عاش الشعب الإريتري حرا، والعز والكرامة لكل شهداء أبناء إريتريا. والسلام عليكم ورحمة الله تعالى وبركاته. ሕጂ ህጹጽ ክንብል እንከለና፣ ገለ ገለ ነገራት ኣፍኩስ ኣቢልና፣ ኣብቲ እዋናዊ ኣወንታዊ ኣዘንቢልና፣ ሃገራውነት ንቕድሚት ክንሰርሕ ኣብቲ ክጥለብ ዘለዎ ኮይኑ ዝረኣናዮ ነገር እዩ። እምበኣርከስ ኣብቲ መስርሕ ግሉጽነት ክህልወና ኣለዎ፣ ተቖጻጻርነት ክህልወና ኣለዎ። እቲ ንሰርሖ እውን ንሕጂ ንዓና ጥራሕ ዘይኮነ፣ ንትውልድታት ኣውራሲ ዝኾነ ስራሓት ክንገብር ከለና፣ ተሓታትነትና ኣሳታፊ ክኸውን ኣለዎ። እቲ ኩሉ ዝሓትት ከኣ ንባዕሉ ኣበርካቲ ክኸውን ኣለዎ፣ ሓላፍነታዊ ክኸውን ኣለዎ፣ ምትእምማን ክህለወና ኣለዎ። በዚ ኣገባብ እዚ እቲ ስራሕ ከኣ ቀልጢፉ ስሙዝ ክኸይድ ይኽእል። እምበኣርከስ እቲ ንጹር ምዕባለ ከምቲ ኣብ መጀመርያ ዝበልክዎ ካብ ምሕዝነት ናብ ኪዳን፣ ካብ ኪዳን ናብ ባይቶ ምስ ከድና፣ ትካላትና እቲ ሕገ ህንጻ፣ ቻርተር፣ ሮድ ማፕ እንዳተመርኮስና፣ እቶም ዘጋጥሙና ዕንቅፋታት እምበኣርከስ ኣብዚ ስራሕና ባይቶ ዓሚቑና ክንኣትዎ ኢና ጥራሕ ንክጠቕሶ ማለት እየ። እዞም ኣብቲ ኣባልነት ዝመፁ፣ ኣብ ባይቶ ዝመፁ ኣባላት ባይቶ ድርብ ጃኬታት ኣለዎም። እዚ ኣነ ከም ፍሮይነ ናጻ ሰብ ስለ ዝኾንኩ ከም ጸገም ኮይኑ ይረኣየኒ። እቲ ድርብ ጃኬታት ኣባላት ውድብ ይኾኑ፣ ኣባላት ባይቶ ይኾኑ። ኣባላት ባይቶ ኮይኖም ከዓ እንደገና ኣባላት ሲቪክ ሶሳይቲ ይኾኑ። ምናልባት እውን ኣት ሴም ታይም ኣባላት ነጻ ማሕበራት ይኾኑ። ሕጂ እቲ ተሓታትነት ናይቲ ስርሖም ወይ እቲ ምእዙዝነት ናይቲ ሓላፍነቶም ነቲ ባይቶን ነቲ ሕጉኡን ነቲ ቻርተሩን ድዮም ዝምእዘዙን ብኡ ዝቕየዱን ወይስ ነቲ ካልእ ቻርተራትን ሕጊ ህንጻን ናይቲ ውድቦምን ናይቲ ሲቪክ ሶሳይቲኦም እዮም ዝኸዱ? ስለዚ እቶም ምሳና ዝሰርሑ ሰባት ቅድም ቅድም ኣይንውንኖም ኢና ከማን። ምክንያቱ ውድባቶም የምጽእዎም፣ ኣብ ዘይጠዓመ እዋን እውን መሊሶም ይስሕብዎም። ሓድሽ ፌስ፣ ሓድሽ ሽም ሒዝካ ዘይትፈልጦ ሰብ ተላሊኻ እንደገና ኣብ ስራሕ ክትኣቱ ትግደድ ማለት እዩ። እዚ ከም ጸገም ንረኽቦ። መሰል ናይተን ውድባት እዩ፣ ግን ንዓና ከም መስርሕ ከም ጸገም ዘጋጥመና ዘሎ ነገር ክኸውን ምዃኑ ክሕብረኩም እፈቱ። ምክንያቱ ኮንቲኒቲ ክህሉ ኣለዎ፣ ወተሓታትነት ክህሉ ኣለዎ። እቲ ብዳሕረዋይ ጉባኤ ዝምረጽ ከዓ ዝወርሶ ጽሑፋትን ሰነዳትን ገዲፍካሉ ክትከይድ ክትክእል ኣለካ። ስለዚ እቲ ህዝቢ ምስቲ ባይቶ ክመያየጥ እንከሎ፣ ሕጂ ህዝብን ባይቶን ከምዛ ዘለናያ ማለት እዩ፣ ክመያየጥ እንከሎ እቲ ህዝቢ ከም ህዝቢ እንታይ እዩ ሓላፍነቱ፣ እቲ ባይቶ ከም ባይቶ ኸ እንታይ እዩ ሓላፍነቱ፣ እዚ ክበርህ ዘለዎ ኣብ ዲስካሽንና ከማን ክነጥፍ ይኽእል እዩ። ስለዚ ሓታቲ ተሓታቲ ምዃኑ ክፈልጥ ኣለዎ። እቲ ሓላፍነት ዘለዎ ከዓ በታ ሓላፍነቱ በታ ዘለዋ ቦታ ንዕኡ ትምልከት ብሓላፍነት ዝሰርሓ ክሕተተላ ኣድላይ ምዃኑ። ስለዚ እዞም ኣብዚ ዘለና ሰለስተ ተሓተቲ ናይ መሪሕነት ባይቶ ክንከውን እንከለና ደስ በለ ተሓታቲ ናይ ፈጻሚት ቤት ጽሕፈት ኮይኑ ክቐርብ እዩ ማለት እዩ። ወገን ኣይረኣኹን ኣለኹ። ብኸምዚ ኣገባብ እቲ ኣወንታዊ ኮይኑ ብሓቂ ብህፁፅ ዝጥለብ ዘሎ ኮይኑ ዝረኣየና ድማ እቲ ሓባራዊ ግንባር እዩ። እቲ ሓባራዊ ግንባር ንዕኣ እውን ሓንቲ ዝቐረባ እዋን ኣብ ስመሮም ዝሰማዕኽዋ ምስልላ፣ ምሳሌ ኣላ። ንሳ ድማ ረጒድ በትሪ እንተዘይወቓዕካሉ ተፈራርሓሉ ስለ ዝብል እዩ። እቲ ረጒድ በትሪ ኣቦታትና ዝሕዝዎ፣ እንተ ደኣ በትሪ ሒዙ ሓደ ጅግና ሰብኣይ፣ ክቡር ሰብኣይ፣ ኣይድፈርን እዩ። ምኽንያቱ ብኡ ገይሩ ክግስም ይኽእል እዩ። እዚ ስለ ዝኾነ ንሕና በትሪ የብልናን። ምኽንያቱ እቲ በትርታት ቀጠንትን ፋሕ ኢሉን ዘሎ ስለ ዝኾነ፣ ከመይ ጌርና ኢና ንዕኡ ጠርኒፍና ሓደ ነቲ ስርዓት ዘፈራርሓሉ ጥርኑፍ ግንባር ክኸውን ዝኽእል? እዚ ሓደ ካብቲ ናህና ጠለበ ምዃኑ ክትርድኡንን ክትኣምኑንን እላበወኩም። ኮይኑ ግን እተን ዘለወን ሰራዊት ውድባት ኣብ ዘተ ኣለዋ። ኣብ ዘተ ንክኣትዋ ውሳነ ተወሲኑ መፂና ማለት እዩ። ድሕሪ ካልኣይ ሱር ኣኼባ እቲ ዘተ ግን ውፅኢቱ ዮሃንስ ኣስመላሽ ምክትል ኣቦ ወንበር ፈፃሚት ቤት ፅሕፈት ገሊፅዎ ነይሩ። ዓጊብኩምሉን ኣይዓገብኩምሉን ንዓኹምን ንፈፃሚት ቤት ፅሕፈትን ዝምልከት እዩ። ንሕና ከዓ ሕጂ ምስኦም ከይድና ክንዛተየሉ ኢና። ግን ንሕና ብሓላፍነት ክንሕተተሉ ኣይንኽእልን። ምኽንያቱ እቶም ዝምልከቶም ውድባት ንሳቶም እዮም ነቲ ሕቶ ዝሕተትሉ። ግን ኣድላይ ምዃኑ ንሕና ምሳኹም፣ ንስኹም ምሳና፣ ኩልና ንጠልቦ ሓደ ተሪር በትሪ ነዚ ስርዓት እዚ ኣሕዋትና ስለ ዝኾኑ ኸዓ እቶም ምስኡ ገና ዘለዉ ዘይተረድኦም ክንሃርሞም ኣይንደልን። ግን ኣድላይ እንተኾይኑ ክንግስመሉ፣ ከነፈራርሓሉ፣ ነዚ ስርዓት እዚ ዘቢጥና ንክነውፅኦ ሓባራዊ ግንባር ከም ዘድልየና እውን ንጠልብ ማለት እዩ። ስለዚ እቲ ብዙሕነትና እንተ ደኣ ብስምረት ከድናሉ፣ ብሓቂ እቲ ዝበለፀ በትሪ ካብ በትሪ ሰራዊት በትሪ ጥርናፈ ህዝቢ ስለ ዝኾነ፣ እቲ ዘይተወደበ ንክውደብ፣ እቲ ዘይተሰርዐ ንክስራዕ፣ እቲ ባይቶ ዘይዓሰለ ዘሎ ንክዓስል እሞ እቲ ተሪር በትሪ ንቕድሚት ክስጉም፣ እቲ ዘሎ ጉድለታት ንሕና ክንሪኦ፣ ዓቕምና ካብ ዘይፈቕዶ እንተኾይኑ እውን ኣብቲ ዝመፃኢ ሓቢርና ክንሪኦ እንዳ ተስፈኹ እቲ መግለፂ በዚ ይውድእ። ዓቕሊ ጌርኩም ዝሰማዕኩምኒ የመስግነኩም። Thank you. ኦኬ፣ መጀመርያ እንኳዕ ደሓን ተራኸብና። ኣብዚ እንታይ እዩ ቀዳማይ ነገር፣ እቲ ኩነታት ኣብ ኤርትራ ተፈጢሩ ዘሎ፣ ብፍላይ ንህዝብና ውሽጢ ሃገር ዘሎ ስውር ኣይኮነን። ስለዚ ንህዝቢ ኤርትራ ክንብሎ ንደሊ እንታይ እዩ፣ እዚ ስርዓት እዚ ንጥፍኣት ናይ ሃገርና ኤርትራ ዝሰርሕ ዘሎ እንተ ብፍላጥ ድዩ እንተ ብዘይፍላጥ ድዩ፣ ግን እቲ ሓቂ ንሱ እዩ ማለት እዩ። እዚ ሓደ እዩ። ካልኣይ፣ ህዝቢ ኤርትራ ክደፍር ኣለዎ። እቲ ኣብ ስጉምቲ ናይ ዕለት 21 ጥሪ ዝተወስደ ስጉምቲ ቅኑዕ ስጉምቲ እዩ ነይሩ። ህዝቢ ኤርትራ እውን ንተመሳሳሊ ስጉምትታት እውን ክድግፍ፣ ብትብዓት ከዓ ነዚ ስርዓት እዚ ዓቕሙ ብዝፈቕዶ ከዓኒ፣ ማለት ሲ፣ ቻለንጅ ክገብር ከዓ እዚ ሓደ ካብቲ ትፅቢታት ዝግበረሉ ፃውዒት እዩ ማለት እዩ። ካልኣይ ንዚ መንእሰይና፣ እዚ መንእሰይ ክብሎ ዝደሊ እንታይ እዩ? ሓቂ እዩ፣ ከምቲ ዓንተወይ ዝበልኩኻ፣ እዚ መንእሰይ እዚ ተገፊዑ እዩ። እዚ መንእሰይ እዚ ኣብዚ እዋን እዚ ክመሃር፣ ተማሂሩ ሞያ ክገብር፣ ክሰርሕ፣ ሓዳር ክገብር፣ ክፋረ ኣብ ዝግበረሉ ግዜ ናብ ሽግርን ኣብ ውግኣትን ኣብ ሞትን ኣብ ናይ ኣካላት ምስንካልን ኣእትይዎ እዚ ስርዓት እዚ። ስለዚ ካብዚ ሓዊ እዚ ወፂኡ እቲ መንእሰይ ከዓ ኣደዳ ናይ ስደት ክኸውን ኣለዎ። ስለዚ እንታይ ክብሎ ዝደሊ ነዚ መንእሰይ፣ ማእከል ናይ ሓሳቡ ሃገሩን ህዝቡን ክኸውን ከም ዘለዎ፣ እዚ እቲ ዝድለ ዘሎ ማለት እዩ። ምኽንያቱ ኤርትራ ናይ ፅባሕ እዞም መንእሰያት ሕድሪ ተቐቢሎም ነታ ዓዲ ብግቡእ ከመሓድሩ እዩ እቲ ተስፋና ማለት እዩ። ስለዚ እዚ ተስፋ እዚ እውን ክበንን የብሉን። እዞም ኣብ ደገ ዘለዉ መንእሰያት፣ በሽሓት ዝቁፀር መንእሰይ ኣብ ደገ ዘሎ ኣብ ቁም ነገር ክውዕሉ፣ ቁም ነገር ክብል ከለኹ ሓደ ክመሃሩ፣ ትምህርቲ እንድሕር ዕድል ዘይረኽቡ ኮይኖም እውን ኣትሊስት ናይ ሞያ፣ ማለት ሲ ናይ ሞያ ዓቕምታት ከጥርዩ፣ ኣጥርዮም ከዓ ፅባሕ ንግሆ እውን ተመሊሶም ንሃገሮም ክኾኑ፣ ኣነ ስክፍታ ዘለኒ እዚ ወፂኡ ዘሎ መንእሰይ ንኤርትራ ኣይንምለስን እውን ዝብል ተኣሽሙ እንተመፅኡ እንታይ ክትከውን እያ እታ ዓዲ? ስለዚ እዚ ብጣዕሚ እዚ ስርዓት ኣብ ኤርትራ ዘሎ ፅባሕ ድሕሪ ፅባሕ ከያዳ እዩ። ግን እቲ ፀገማት እዚ ስርዓት እዚ ፈጢርዎ ዘሎ ንዕኡ ንኽዕሪ ዝኽእል ዓቕምን ሓይልን ናይቲ መንእሰይ ስለ ዝኾነ እዚ ብትኹረት ክሓስብሉ ከም ዘለዎ እዩ። እዚ ሓደ እዩ። ካልኣይ ነዚ ኣብ ኤርትራ ዘሎ ስርዓት ኩላትና ኢድ ንኢድ ተተሓሒዝና ከዓ ከመይ ጌርና ዕድሚኡ ከነሕፅሮ ክንሓስብን ክንቀሳቐስን ከም ዘለና እዩ። ሕራይ ክቡራት ተኸታተልቲ ቲቪ ስመር፣ ናይ ሎሚ ዕላልና ምስ ክቡር ላሎብ ኣለኻ ዶ? ሃገራዊ ባይቶ ንዲሞክራሲ። ላሎብ ኣለኻ ዶ? ምልክት በሃበኒ። ኣለኹ። ኣለኹ። ኦ፣ መፂ ኣሎ። ኦኬ፣ ቤላ፣ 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 ቤላ። ኦኬ፣ ምሳኻ ድዩ ዘሎ ዶክተር ዮሱፍ ወይ ኣቶ በሽር ይስሐቅ? ኦኬ። ካላስ፣ እሞ ብቴሌፎን ከተራኽበና ትኽእል ዲኻ ምስ ዶክተር ዮሱፍ? ዋላ ምስ በሽር እያ ትኾን? ኣይከኣልን። ወፀገም ኣይኮነን። ቴንክ ዩ። እሞ ቅድሚ ናብ እቲ መደብ ምእታውካ ቁሩብተይ ባህሊ ናይዚ ገዛን ነቲ ክቡር ኣጋይሽና ድማ ብሕልፊ ነቲ ዕድመና ተቐቢሎም ኣብዚ ቦታ ብምምፅኦም ብሽም ስመርን ኣድሚናትን ህዝብን ዕምባባ ሃቡለይ እሞ፣ ዕምባባ ሃቡለይ ንክቡራት ኣጋይሽና። ዕምባባ ሃቡለይ። ዕምባባ ሃቡለይ። ዕምባባ ብክብረት ተቐቢልና ካብዚ ገዛ ድማ ብክብረት ነሰንዮም። ግዜኦም፣ ዓቕሞም፣ ክእለቶም ወፍዮም ነዚ ሃገር፣ ነዚ ህዝቢ ንምግልጋል ዝሰርሑ ዘለዉ መቸም ካብቶም ኣለዉ ዝበሃሉ ሓያላት ተቓለስቲ ሓርበኛታት እዮም። ኩሉ ሻዕ እቲ ዘለና ጸገማት ተሰማሚዕ ተረዳዲእናን ተዘራሪብናን ተማይጥና ክንፈትሖ ስለ ዝኾነ ይህን ይህን ኢልና ጉዳያ ንምፍታሕ ሎም መዓልቲ መጺኦም ኣለዉ። ኩነታት ባይቶ ካበይ ናበይ ሕቶን ርእይቶን ክቕበሉ ቅሩባት ኮይኖም ኣለዉ። ንግዚኡ ብሰንኪ መስዋእቲ ናይ ዶክተር ሃብተ፣ ኣቶ ዮሱፍ ኣብቲ ጉዳይ ዋና ተዋስኣ ስለ ዘሎ ሕጂ ምስቲ ኩነታት ማለት እዩ ግዜ ኣይረኸበን። ሕጂ ግን ሓውና ወይ ከዓ ኣያና ኣቦና ኣቶ በሽር ኢሳቅ መፂኦምና ኣለዉ። ብዝተረፈ ማይክ ሓዛ ክቡር ሓው ኣቶ በሽር ኢሳቅ ማይክ ሓዛ ሎቦ ላሎብ ኣለኻ ዶ? ማይክ ሓዛ። ሽምካን ድሕረ ባይታን መምፅኢኻ ምኽንያትን እቲ ጉዳይ ዘለዎ ንህዝብና ማይክ ከትፈልካ እዩ መድረኽ። ቴንክ ዩ። ማይክ ንዓኻ። ኦኬ፣ ሰምዑኒ ኣለኹም? በሺር እስሓቅ እየ ኣነ። ሰምዑኒ እንተኾንኩም ዋን ዋን ሃቡኒ፣ ዋን ዋን በሉኒ። ኦኬ፣ እወ፣ እወ፣ ሰምዑኒ ኣለኹም። ሓራይ፣ ሓራይ፣ ሓራይ። ኦኬ፣ ቴንክ ዩ፣ ቴንክ ዩ፣ ቴንክ ዩ፣ ቴንክ ዩ። መጀመርያ ኣነ በሺር እስሓቅ እየ ዝበሃል። ኣቦ ወንበር ናይ ኤርትራዊ ፌደራላዊ ዲሞክራሲያዊ ምንቅስቃስ እየ። ከምኡ እውን ሕጂ ኣብ ኣባል ባይቶ እየ። ኣባል ባይቶ ማለት እዞም 127 ሓደ ካብኣቶም እየ። ከዓ ኣባል ሰነድ ሽማግለ ኣቦ ወንበር እየ ማለት እዩ። ስለዚ ናይ ብሓቂ ኣነ ሕጂ ኣብ ቅድሚ ኣብ ዘረባይ ቅድሚ ምእታወይ መጀመርያ ኣነ ንህዝብኹም ንዓድኹም ተብልዎ ዘለኹም ብጣዕሚ የመጉሶ፣ ብጣዕሚ የመጉሰኩም። ስራሕኹም፣ ፋሚሊኹም ገለ ከይረኣኹም እዚ ጉዳያት ናይ ዓድኹም ተገዲስኩም በቲ ሽግራት ዘሎ ሓሚምኩም መፂእኹም ትቕበሉ ዘለኹም መፂእኹም ትማየጡሉ ትዛረቡሉ ዘለኹም ጓሃይ ናይ ህዝብኹም ሽግራቱ ትማየጡሉ ዘለኹም እቲ ቃልሲ ትገብርዎ ዘለኹም ናይ ብሓቂ ክነኣድ ዘሎ እዩ። ንህዝቢ ጉስጓስ ጌርካ ህዝቢ ልዒልካ ንዲሞክራሲያዊ ለውጢ ብትኽእል እንተኾንካ ብኢድካ ዘይትኽእል እንተኾንካ ብኣፍካ ብዝትኽእሎ ተኻፊልካ ርእይቶኻ ምሃብ እውን ዝመሓድ ምዒድካ እውን ባዕልኻ እውን ተማሂርካ እውን ካብቲ ካሊእ መሂርካ እውን ዝትገብርዎ ዘለኹም ናይ ብሓቂ ብጣዕሚ ዝሕጉስ እዩ። ከይመስገንኩኩም ክሓልፍ ኣይደሊን እየ። ንሕና ዋላ ኣብዛ ኣብቲ ስራሕ ናይቲ ባይቶ ብቕድሚት ንሰርሕ ዘለና እውን ኣካል ናትኩም ምዃንና ንሰምዓኩምን ንደግፈኩም ከም ዘለና እውን እዚኣ ክትፈልጥዋ እየ ከምኣ ዝብል ዘለኹ። ናይ ብሓቂ ስለ ዝዓደምኩኒ ናይ ቃል ዓለም ከይኮነስ ዓድኻ ዘይምርሳዕ ኣብ ዘለኻዮ ኣሎኻ እቲ ዓድኻ ኣብ ውሽጥኻ ገዛ ገይራ ኣብ ውሽጥኻ ኣብ ውሽጢ ልብኻ ኣብ ውሽጢ ርእስኻ ተቐሚጣ ብዘይካ ቅሳኖት ዘይብልካ ብዛዕባኣ ወረ ክትሰምዕ ብዛዕባኣ ወረ ክትህብ ብዛዕባኣ ክትተባብዕ ብዛዕባኣ ኣጆኹም ኣጆና ክትብል ቀሊል ነገር ኣይኮነን። እንታይ ገደሰኒ ኢልኩም ኣብቲ ዘለኹምሎ ነናትኩም ናብራ እናገበርኩም ሸለል ኢልኩም ከማን እንተድቅሱ መን እዩ መናደየኩም? ግን በዓልኩም ኣብዚ ኣለና። ኣብዚኣ ምስ ካልኦት ብሓንሳብ በይነይሰ ዝገብሮ የብለይ ምስቶም ካልኦት ኮይነ ተማይጠ ኣብዚ ብጻሕ ክንብጻሕ ሃገርና ክትቕየር ከም ዘላ ወላ እንተነኣሰ ኣውያት ክንገብር ኣለና ምባልኩም ናይ ብሓቂ ዝነኣድ እዩ። I am very proud በቲ ትገብርዎ ዘለኹም። እቲ ርእይቶ ፖዚቲቭ ይኹን ኔጋቲቭ ይኹን ኣነ ሰማማዓሉ ኣይሰማማዓሉ ካሊእ ሰማማዓሉ ኣይሰማማዓሉ ብዘይገድስ ተገዳስነትኩም ንሃገርኩም ግቡእኩም ወላ እንተኾይኑ ትገብርዎ ዘለኹም በቲ ዘለናዮ ኩነታት ሎሚ ተስፋ ዘቑርፅ ሃገር ትሃንፅ ሰብ ንደገ ቆልዑ ይሞቱ ተስፋ ከቑርፀኩም ሃገርኩም ከረስዓኩም ኣነ ነፍሰይ ኣውፂኣ ዘለኹ እቲ ካሊእ እንታይ ገድሰኒ እንተበልኩም እውን ንዓኹም መቸም ረኺቡስ ዝወቕሰኩም እውን ኣይተረኸበ። ግን እስኻትኩም እዚ ሰጊርኩም እታ ሃገርኩም ዋላ ሃገርኩም ካብኡ እንተትወፁ ሒዝኩማ ኣብ ውሽጥኹም ኣብ ልብኹም ኣብ ዓቕልኹም ምውፃእኹም ብጣዕሚ ደስ ዝብል እዩ። ተስፋ ዝህብ እዩ ከዓ ዋላ ተዓንቂፉ በዚን በትን ተስፋ ዝህብ ስለ ዝኾነ ኣነ ብጣዕሚ ከመስግነኩም ደሊ። ኣጆኹም ኣጆና ኣለና። እዚ ህዝብኹም እቲ ቀዳማይ ክፋል ናጽነት ናይ መሬት ናይ ኤርትራ ካብ ወጻኢ ካብ ደቂ ወጻኢ ነጻ ዘውጽኣ በንደርኡ ሰቒሉስ ሃገር ምስ ከም ካልኦት ሃገራት ሓንቲ ኢና ተሰሪዓ ኣብ ዓለም ምርኣይና ደስ ይበልና፣ ደስ ይበልኩም ህዝቢ ኤርትራ። ንዓ ዝፈጸመ ሕጂ እውን እቲ ካልኣይ ክፋል ዲክታቶራውያን ናይ ጽልኢ ፖለቲካ ዘካይዱ ንህዝቦም ዝጭኩኑ ኩሎም ወጊኑ ሓንቲ ሰላም ብኣ መጀመርያ ነንሕድሕዳ ኣብ ውሽጣ ብሰላም እትነብር ህዝቢ ኤርትራ ኩሉ ሰላምን ራህዋን ካብ ጦርነትን ካብ ውግእን ዝረሓቐ ብልጽግና ዘለዎ መዓልቲ መዓልቲ ሓንቲ ጡብ ልዕሊ ሓንቲ ጡብ እናቐመጠ ሃገሩ ዝሃንጽ ዝሃንጻላ ሰላም ብሓንሳብ ዝነብራላ ሓደ እዚ ዝኣስረሉ ቤት ማእሰርቲ ጠፊኡ ጥራሕ ንወንጀል ዝፈጸሙ ከይኮነ ካብ ፖለቲካ መሽሙ ነጻ ዝወፅኣላ ከም ድላይካ ኤርትራ እንዳዕዲዕካ ኣብቲ ውሽጢ ኤርትራ ደውካ ከዓ ርእይቶኻ እውን ክትዛረብ ኣሕዋትካ ከዓ ክሰምዑኻ ክተስምዖም ክሰምዑኻ ክዛረቡኻ እውን ትረኽበሉ ዕድል ከምኡ እውን ናይ ሃገር ትካላት ፓርላማ መንግስቲ ቤት ፍርዲ እቲ ኩሉ ጎዲሉና ዘሎ ናይ ፍትሕን ናይ ሕግን ኢንስቲቱሽንስ ትካላት ዝተማልኣላ ሃገር ክንበፅሕ ከምዛ ፅባሕ እዩ ዝረኣየኒ ኣነ። ከምዛ ፅባሕ ዋላ እንተነዊሑ ፅባሕ እዩ። ፈትዩ ፀሊኡ ሎሚ ህግደፍ ዝብል ፈትዩ ፀሊኡ ኢሳያስ ፈትዩ ፀሊኡ መችሙ ኤርትራ እቲ ህዝባ ሓሊሙ መንእስያታ ሓሊሞም ካብ ገዛውቶም ገዲፎም ጎቦታት ደይቦም ዝተዋግኡላ ዝወደቆም ዝሞቱላ ሙሉእ ብሙሉእ ፍርቂ ብፍርቂ ከይኮነስ ሓደ ኣረመኔ ዝኾነ ዝብኢ ዝገዝኣ ከይኮነት ብባዕሎም ህዝቢ ኤርትራ ዝመረፅዎ ዝገዝኣ ዝገዝኣ ከይኮነስ ምስ ኣሕዋቱ እሂን ምሂን ኢሉ ኣብ ፓርላማ ሕግታት ኣውፂኡላ ብሕግን ተማእዚዙ፣ ብሕግን ተማእዚዙ ብሰላም ምስ ጎረቤቱ ዝፈጥር፣ ሰላም ምስ ነፍሱ ዝፈጥር፣ መጀመርያ ምስ ጎረቤቱ ዝፈጥር፣ መራሕቲ ዝመርሕዋ፣ ምዕባለ ከዓ ንእሽትን ዓብን እና ህይወቶም እናመሓሹላ፣ ቆልዑ እናተማሃሩላ ትኸውን ኤርትራ ናይ ግዲ ክትህነጽ። ንዑ እዩ ዝቃልሲ ሕጂ ንቃለሶ ዘለና። ስለዚ ኣጆኹም፣ ኣጆና፣ ብሓንሳብ ኣለና። ኣብ ውድባት እንተኾንና፣ ባይቶ እንተኾንና፣ ኪዳን እንተኾይኑ፣ ካሊእ እንተኾይኑ፣ ዋላ ብውልቀ ንስኹም እንተኾይኑ፣ ዋላ ሲቪል ሶሳይቲ ከም ውልቀ እንተኾይኑ፣ ኩሉ ኣእጃሙ ጸጸጸሩ ይድርቢ ኣሎ። ጸጸጸሩ ከዓ ክድርቢ ኣለዎ። ከምኡ ከዓ ጸጸጸርካ ምስ ደርበኻ፣ እቲ ጸጸር ንድርብዮ ንዲክታቶርሺፕ፣ ንጽቕጠት፣ ንዘይፍትሒ፣ ንሕማቕ ምምሕድዳር፣ ንዲክታቶርሺፕ ጎቦ ኮይኑሲ ከጥልቆ እዩ፣ ኣብ ውሽጡ ክቆስሎ እዩ። ስለዚ ኣጆኹም፣ ኣጆና ንኺድ። እዚኣ ኣነ ከም መቐድማ ክብላ ይደሊ። ከም ዝበልኩሞ፣ ዶክተር ዩሱፍ ሎሚ ኣይመፀን። ኣብዚኣ ኣድሚን፣ ፍርቂ ደቂቃ ዋላ 1 ደቂቃ ንስውኣትና ደው ንበል። ዶክተር ሃብተ ምሕላፉ ብኣ ከም መዘኸርታ ጌርና። ዶክተር ሃብተን ብጾቱን ቅድሚ ሕጂ ካብ ኤርትራ እታ መጀመርያ 61 ተኮሰት ጥይት ክሳብ ሕጂ ዝሓልፉ ዘለዉ፣ ንሕና እቲ ዘለና ጸጋ ሃገር፣ ነጻ ሃገር ብኣቶም ስለ ዝመጸት፣ ን1 ደቂቃ ጽን ንበል። 1 ደቂቃ ጽን ንበል። መንግስተ ሰማያት የዋርሶም። ኣንተኒ ኣስተዕድ። ሓራይ፣ ሓራይ፣ ኩሎም ስውኣትና ክብርን ዝኽርን ንዓቶም ይኹን። መንግስተ ሰማያት የዋርሶም። ንቐጽል ኣብታ ፕሮግራም ናትና። ስለዚ ኣድሚን እታ እስቲ እንደገና ኣንብባ እሞ ብኣ ተቐይደ ክኸይድ እንታይ ክመልስ ከም ዘሎ ከዓ ወጃሃኒ። የቐንየለይ፣ ኣነ ክወርድ እየ፣ ወጃሃኒ ድሓን። ኦኬ፣ ቴንክ ዩ ጋሻና። ዖና ኣለኻ ዲኻ? ምናልባት፣ ኣለና፣ ኣለና። ሰላማት መሩም ካብ ሕጂ ንላዕሊ። ፈይፈይ፣ ምናልባት፣ ኦኬ። ዖና ኣለኻ ዶ? ኦኬ። ኣሎ፣ ኣለኹም ዶ? ሰብኣውነት ሰምዓኒ ኣለኻ ዶ? ስማዕ ኣለኹ ዶ? ስምዓካ ኣለኹ። ኦኬ። ኸላስ ቀጽል። ደሓን እቲ ናይ ስውኣት መእተዊ ክገብር እየ ኢለ ነይረ እሞ፣ ጽቡቕ ድሓር ሕጂ ብጻይ በሺር እታ ጉዳይ ወዲእዋ ኣሎ። ሓብረኒ ከመይ ገይረ ኣብቲ ኣርእስቲ ከም ዝኣቱ ኢሉ ወሪዱ ኣሎ። ስለዚ ኣብ ስርሑ ክኣቱ ሓብሮ ኢኻ። ኦኬ፣ ቴንክ ዩ። ኣነ ተሲአ ስለ ዝጸናሕኩ፣ ክቡር ጋሻና፣ ሕጂ ህሉው ኩነታት ሃገራዊ ባይቶ ኣብ ምንታይ ኣሎ? ነዚኣ እሞ ተንትነልና፣ ኣብ መንጎ ድማ እቲ ክልተ ክፋላት እንታይ ስምምዕ ይገብር ኣሎ? ኣብ ምንታይ ደረጃ በጺሑ ኣሎ? እቲ ኣይስምዓን ኣለኹ ድየ? ትሰምዓኒ ኣለኻ ዶ? ላሎብ፣ ላሎብ ኣለኻ ዶ? ኦኬ፣ ላሎብ፣ ኦኬ። ኦኬ፣ ቴንክ ዩ። ህሉው ኩነታት ሃገራዊ ባይቶ ኣብ ምንታይ ደረጃ ኣሎ? መጀመርታ እዚኣ፣ ድሕሪኡ ድማ እቲ ኣብ ክልተ ተኻፊሉ ዘሎ ውድባት ወይ ከዓ ኣብቲ ሃገራዊ ባይቶ ዝስመ ኮይኑ ግን ኣብ ደይምርዳእ ዘለዎ ኣብ ምንታይ ደረጃ ኣሎ? እንታይ ከ ሓድነት ንምግባር ዝግበር ዘሎ ስራሓት ኣሎ? ማይክ ንዓኻ። ብዛዕባኡ እንድሕር ገሊጽካልና ጽቡቕ እዩ። ብድሕሪኡ ድማ ካልኦት ክስታ ክገብሩ ይኽእሉ እዮም። እወ፣ እወ፣ ኣብኡ ከለኻ ምስታ ናይ ከም ሰብ ንሕሰብ ላሉብ ሓወይ ወይ ከኣ በሽር ኢሳቕ እንታይ ኢኻ ትገብር መስለካ? ካብ መጀመርያ ኣትሒዝካ ኣተኣሳስሮ ዝበለጸ ንሱ እዩ። ሃገራዊ ባይቶ እንታይ ዕማም ክዓምም ቆይሙ፣ ተመክሮታቱ ዘሕለፎ እንታይ እዩ? ደሓር ቀጺልካ ናብዚ ዝብሎ ዘሎ ተኣቲኻ ዝበለጸ እዩ። Thank you brother፣ ናባኻ እታ ማይክ። ሕራይ የቐንየለይ፣ የቐንየለይ። ግን ሓንቲ ንእሽቶ ክትርድኡኒ ዘለኩም፣ ኣነ ሎሚ ኣብ ኣኼባ ውዒለ፣ ዶክተር ዩሱፍ ኣይነበረን። ኣብዚ ፍራንክፎርት ኣኼባ ናይ ህዝቢ ጌርና ኔርና። ካብ ሰዓት 2 ክሳብ ሕጂ ንዓኹም ዝመጽእ ምስኣቶም ኣምስየ እየ። ስለዚ ብዝተኻእለ መጠን ኣነ እቲ ምናተይ ከሕጽሮ እየ። ንስኹም እውን ኣሕጽር ኣሕጽር ኣቢልኩም፣ ጸሊኤ ኣይኮንኩን እምበር ክሳብ ንግሆ ምሳኹም ክሓድር ምፈተኹ፣ ግን ብጣዕሚ ነዊሕ ግዜ ኢና ኣኼባ ኣካይድና። ከምኡ እውን ሰዓት 6 ንካልእ ዓዲ ከኣ ዝኸዶ ስለ ዘሎኒ፣ 6 ተሲኤ ከኣ ኣይርፖርት ክኸይድ ከኣ ስለ ዘሎኒ፣ ጥራሕ እዚኣ ክትረድኡለይ። ስለዚ ቁሩብተይ እንተ ኣሕጺረዮ ኣይትቀየሙኒ፣ ብኻልእ ኣይኮነን ማለት እዩ። እዚኣ ጥራሕ ከም ኖት ጥራሕ ውሰድዋ። ዳሕራይ እቲ ዝኽእሎ ኣነ ግን ክገብር እየ። ሃገራዊ ባይቶ መጀመርያ እንታይ እዩ ዝብል ኣብኡ ክንኸይድ ኣሎና መስለኒ፣ ወይ ንምንታይ ሃገራዊ ባይቶ ኮይኑ፣ ወይ እንታይ እዩ ሃገራዊ ባይቶ? ንሕና ኣብ ኪዳን፣ ኤርትራዊ ዲሞክራሲያዊ ኪዳን ዝብል ናይ ምትእኻብ ናይ ውድባት፣ ኣላያንስ ናይ ውድባት፣ ኣብኡ ኢና ጸኒሕና ማለት እዩ መጀመርያ። ግን ኣብ 2005 ኣብ ካርቱም ዝተገበረ ኣኼባ፣ ንሕናሲ ከም ውድባት እቲ ክሊ ኣብኡ ንሰርሕ ዘለና ንእስ ዝበለ እዩ። ወይ እቲ ንጸልዎ ህዝቢ ክንድዚ ሽዑ፣ ማይንድ ዩ ክነግረኩም፣ ሽዑ ከምዚ ባልቶካት፣ ከምዚ እቲ ሶሻል ሚድያ 2005 ማለት እዩ፣ ኣይበርትዐን ነይሩ ወይ ወላ እዚ ሞባይል ኣይኮነ፣ እቲ ኮሚኒኬሽን ውሑድ ነይሩ ማለት እዩ። ከምዚ ሕጂ ዘሎ ኣይኮነን። ሕጂ ጸጋ እዩ። ብጽቡቕ እንተተጠቒምናሉ ናይ ብሓቂ ሰብ ኩሉ እዚታት ክፉት እዩ ዘሎ። ኮሚኒኬት ክትገብር ትኽእል፣ ራሊ ክትገብር። ሽዑ ግን ከምዚ ኣይነበረን ንምባል እዩ። ከምኡ ኣይነበረን። ስለዚ ንሕና እቲ ሓሳብ ዝነበረ ንህዝብናስ ንበጽሖ የለናን። ንህዝብና ክንበጽሖ ኣለና። ከም ውድባት እቲ ናትና ኢንቫይሮንመንት ክነስፍሖ ኣለና። ወይ ብሓጺሩ እዛ እንድዒ ብትግርኛ ከመይ ከም ዝብላ ማስ ሙቭመንት፣ ናይ ህዝቢ ናዕቢ ክንገብሮ ኣለና። እዚ ናይ ውድባት ምትእኻብ ጥራሕ ከይኮነስ ናይ ህዝቢ ናዕቢ ከመይ ጌርና ንገብሮ ዝብል ኣብ ኪዳን ብዙሕ ምይይጥ ይካየደሉ ነይሩ። ብዙሕ ምይይጥ ይካየደሉ ነይሩ ከይኮነስ ኣብ 2005 ኮሚተ ከኣ ነቑም፣ መጽናዕቲ ክግበረሉ ተባሂሉ ኣብ ካርቱም ዝገበርናዮ ኣኼባ፣ ኣብኡ ኪዳን ሓንቲ ኮሚቴ መዚዙ ማለት እዩ። እታ ኮሚቴ ከኣ ኣቦ ወንበራ ነይረ ኣነ። ንምንታይ ቅድሚኡ ኣነ ብዛዕባ ተኮም ገለ ከምኡታት ጽሕፍ ነይረ፣ ከም ካልኦት፣ ከም ካልእ ሰበይ ማለት እዩ። ሕጂ ኣብኡ ኣነ ኣቦ ወንበራ ዝኾንኩ ሓንቲ ኮሚቴ ተመዚዛ 2005 ማለት እዩ። ብዛዕባ እንታይ እዩ ባይቶ ንብል ከለና፣ ወይ ባይቶ ኣይነበረን ሽዑ ማለት ባይቶ ከይኮነስ እንታይ ኢና ንግበር፣ ህዝቢሲ ከመይ ንብጻሓዮ፣ ከመይ ኢና ንበጽሖ? ሕጂ ብዙሕ ብዙሕ ሰጀሽንስ ወሪዶም። ሃገራዊ ዕርቂ ዝበሃል ነይሩ ሽዑ፣ ናሽናል ሪኮንሲሊየሽን ብዙሕ ይጸሓፈሉ ነይሩ። ብዙሓት ሰባት ይጽሕፉሉ ነይሩ። እሞ እዚ ንገብሮ ዘለና፣ ክንገብሮ ንደሊ ዘለና ናሽናል ዕርቂ ድዩ ወላ፣ እሞ ናሽናል ዕርቂ እንተኾይኑ መን ምስ መን እዩ ዝዕረቕ? መን እዩ ከኣ ምስ መን መጀመርያ ክንላሊ ኣለና? መን ምስ መን ከኣ ክዕረቕ ኣለዎ? ምስ ሻዕብያ ምዕራቕ ይከኣል ድዩ? ህግደፍ ዶ ሕጂ ትገብሮ ዘላ ሻዕብያ ድያ? ሻዕብያ እንተዘይኮነት ምስ ህግደፍሲ ምትዕራቕ ይከኣል እዩ? ገለ ዝብል መዓት ሕቶታት ነይሩ። እዝን እዝን ሕቶታት ንኽንበሪ ናሽናል ሪኮንሲሊየሽን እንተዘይኮነ እንታይ እዩ? እቲ ምኹናታት ናይ ህዝቢ ኤርትራ ተባኢሱ ድዩ? ማለት መን እዮም ዝዕረቑ? መን ምስ መን ክዕረቕ? መን እዩ ተባኢሱ ኸኣ? ጀብሃን ሻዕብያን ተባኢሱ። ግን ሕጂ ጀብሃን ሻዕብያን ዝብል ኣሎ ድዩ? እንተሎ ከኣ ከመይ ገይሩ እዩ ዝዕረቕ? ሻዕብያ ብምሉእ ክንረኽቦ ንኽእል ዲና? ወላ እዞም ህግደፍ እኮ ሻዕብያ እዮም ነይሮም ዝብል መዓት ሕቶታት ነይሩ። ስለዚ ኣብ ምንታይ ኢና ንበጽሕ? ህዝብና ኣብ ምንታይ ንረኽቦ? ከመይ ጌርና ኢና እዚ ሽግራትና፣ ምፍንጫላትና ገለ ሰጊርናስ ብሓንሳብ ክንሰርሓሉ ንኽእል እንታይ እዩ ዝብል እዩ እቲ ዝነበረ። ኪዳን እዩ ኣበጊስዎ፣ ኤርትራዊ ዲሞክራሲያዊ ኪዳን ኣበጊስዎ። ሕጂ እታ ኮሚተ ናይ መጽናዕቲ ኣብኣ ኮይነ ኣነ ሰሪሕና ዝበጻሕናዮ ዝስዕብ እዩ። እዚ ንገብሮ ዘለና ሃገራዊ ዕርቂ ክንብሎ ኣይንኽእልን። ንምንታይ ሃገራዊ ዕርቂ ትብል ከለኻ፣ ኩሉ እቶም ሃገራውያን ኤርትራውያን ሽዑ ኤርትራ ናጻ ምስ ወጸት፣ ሽዑ ህዝባዊ ግንባር ኣስመራ ምስ ኣተወ ክጽውዖ ዝነበሮ እዩ። ሽዑ እቶም ጀብሃ ዝነበሩ፣ ባቁዋት ታሕሪር ገለመለ ዝበሃሉ ካልኦት፣ ወላ እውን ኣብኡ ውሽጢ ዝነበሩ ምስ ደርጊ ዝሰርሑ ዝነበሩ፣ ምስኡ ወተሃደራቱ ዝነበሩ ወይ ካልኦት ምስኡ ኣብታ ተሰማሚዖም ምስኡ ዝሰርሑ ዝነበሩ፣ ኩሉ እዚ ተኣኪቡ ይቕርታ ክሓቲ፣ ተጋግየ ነይረ ኢሉ ተጋግየ ክብል፣ ኣነ እውን ይግብኣኒ እዩ ዝብል ከኣ ክሓትት፣ እዚ ኩሉታት ነንሕድሕድና ይቕረ ተባሃሂልና፣ ነንሕድሕድና እታ ቻፕተር ናይ ቃልሲ፣ ብረት ቃልሲ ኣክቲማ እያ። ድሕሪ ሕጂ ብረት መንግስቲ ጥራሕ እዩ ዝሕዞ። እቲ ካሊእ ግን መሰላቱ ክወሃቦ ኣለዎ። ናይ ዘረባ ምምሳል፣ ናይ ምክፋል፣ ወላ ኣብ ስልጣን ምክፋል ዝብል ኩሉ መሰላቱ ክወሃቦ ኣለዎ። ስለዚ ዝግብኣኒ ዝብል ብውሽጢ ኣሕዋቱ ዝሓትት ንኣሕዋቱ ክሓትት ብሓንሳብ፣ ዝቃወም እውን መንግስትን ተቃወምትን እውን ክንኸውን ኣብ ውሽጢ ሃገርና ኣብ ሓደ ፓርላማ ኣብ ሓደ ሃገር ኮይና ንግበሮ ዝብል እዚ ስርዓት ክገብሮ ማለት መጀመርያ ኣስመራ ምስ ኣተና ክግበር ዝነበረ እዩ። እዚ ግን ህግደፍ እዛ ኦፖርቹኒቲ ናይ ሃገራዊ ዕርቂ ኣምሊጣ እያ። ኣምሊጣ እያ፣ በቲ ንሱ ዝገበሮ ኣምሊጣ እያ። ሽዑ ከምኣ እንተዝገብር ነይሩ፣ ሎሚ ሃገራዊ ዕርቂ ዝብል ጀብሃ፣ ሻዕብያ፣ ገለመለ፣ መታሕት፣ ከበሳ፣ ገለመለ፣ ገለ ዝብል መይሃለወን ነይሩ። እቲ ዝህሉ ጥራሕ ተዓሪቕናስ መንግስትን ተቃወምቲ መንግስቲ፣ ተቃወምቲ ከዓ በዚ ሕጂ ዘሎ ተቃወምቲ ከይኮን ወይ ማለት ኦፖዚሽን ማለት እዩ። ማለት ተቃለስቲ ወይ ኣንጻር መንግስቲ ዝቃለሱ ከይኮነስ መንግስቲ ዝነቕፉ ኣብቲ ውሽጢ ሲስተም ግን ኮይኖም ኣባላት ፓርላማ ኮይኖም መንግስቲ ዝነቕፉ፣ ህዝቢ ኮይኖም ኣብ ጋዜጣታት፣ ኣብ ጽሑፋት፣ መዋጥኒን ማለት ሲቲዝንስ ኮይኖም መንግስቶም ዝቕበሉን ዝነቕፉን ክኾኑ እዛ ዕድል። ስለዚ እዛ ካብ ዝሓለፈት እንታይ እዩ ዝግበር ሕጂ ዝብል እዩ እቲ መጽናዕቲ። እንታይ ኢና ንገብር? ስለዚ ሃገራዊ ዕርቂ ክንብሎ ሕጂ እቲ ቱ ሌት፣ ግን እዚ ስርዓት እዚ ምስ ወደቐ ጥራሕ እዩ። ወይ ንሱ ኣይ ተጋግየ ነይረ፣ ሕጂ ሃገራዊ ዕርቂ እየ ዝደሊ ዘለኹ። ስለዚ ኩሉ ኤርትራዊ ብዘይገድስ ሓሳባቱ፣ ብዘይገድስ ኣይዲዮሎጂ ናቱ፣ ብዘይገድስ ኣብ ዘለዎ ቦታ ተኣኪቡስ እሂን ምሂን ኢልና ሓደ ዋዕላ ጌርና ተሰማሚዕና ንውፃእ። እታ መንግስቲ ከዓ ዋላ ዝቃወማ ፕሮግራም እዩ ክቃወም ዘለዎ እምበር ሰባት ክቃወም የብሉን። ማለት መን እዮም ሽሞም እዞም? ህግደፍ ከም ህግደፍ ከም ሰባት ከይኮነ እቲ ፕሮግራሞም ኣቐሚጦሞ ዘለዉ ክቃወም ኣይኮነን። ሕጂ እሞ እንታይ ንግበር? ሕጂ ዋዕላ ንግበር። እቶም ደገ ዘለና ሻዕብያ ገዲፍካ ወይ ህግደፍ ገዲፍካ እቶም ኣብዚ ደገ ዘለና ሲ ከማን ተፈላለየ ርእይቶታት፣ ቃልሲ ብብረት ድዩ ብሰላማዊ መንገዲ፣ ቃልሲ ኣብ ኢትዮጵያ ኮንካ ድዩ ኣብ ካሊእ፣ ቃልሲ ኣብ ሱዳን ዲኻ ድዩ ኣብ ካሊእ፣ ከመይ እቲ መንገዲ ቃልሲ፣ ከመይ ኢና ንወደብ፣ በብውድባት ንወደብ፣ ሓደ ውድብ ዶ ንግበር ወላ ጻል ንግበር፣ ኩላትና ንርከብ ኣላ። እዚ ኩሉ ንዛረበሉ ሓደ ዋዕላ። እቶም ደገ ዘለና እውን ነንሕድሕና ገሊኦም ሰፖርተር ናይ ሻዕብያ ዝነበረ፣ ገሊኦም ናይ ጀብሃ ዝነበረ፣ ሕጂ ግን እዚ ስርዓት እዚ ፈንፊኑ ወፂኡ ኣሎ። ስለዚ ባክግራውንድ ናቱ ኣብዚን ኣብትን ዝነበረ፣ ንሕና እሞ ንተዓረቕ፣ ንሕና እሞ ተዘራሪብና ኣብ ገለ ንብጻሕ ዝብል ዋዕላ ንግበር እያ እታ ኮንክሉዥን። ከኣ ዋዕላ ከኣ ኣብ ኦገስት 2010፣ እሳ እውን ኣነ ዝመርሓ ዝነበርኩ ኣሰናዳኢት ሽማግሌ ተገይራ፣ ድሕሩ እዚ ምስ ኣጽደቕና ማለት እዩ፣ ተገይራ፣ ዋዕላ ኣቲና። ዋዕላ ኣቲና 370 ገለን ዝኸውን ሰብ ካብ ውድባት፣ ካብ ሲቪል ሶሳይቲ፣ ካብ ዝተፈላለየ ኮንቲነንትስ፣ ካብ ኣሜሪካ፣ ካብ ኣውስትራልያ፣ ካብ ገለ ዝተረፈ ዘይብሉ ሰብ ኣነስ ክቃወም እየ፣ ዓቕሚ ኣሎኒ፣ ክካፈል እየ ዝበለ ተኻፊልዎ ኣብታ ኣቲና ማለት እዩ። እዚ ኩሉ ፎርቹኔት ብጣዕሚ ጽቡቕ እዩ፣ ጽቡቕ መንገዲ ኢና ንኸይድ ነርና ማለት እዩ። ኣብታ ዋዕላ ምስ መጻና ግን፣ ኣብታ ሃገራዊ ዋዕላ ምስ መጻና፣ the first thing ገሊኦም ሰባት እዚኣቶምሲ ካብቶም ብደገ ዝመጹ ማለት እዩ፣ ካብ ቃልሲ ነዊሕ ደገ ዝነበሩ፣ እቲ ኣበይ ኣድሂቡ፣ እቲ ነፍስኻ ብጅራፍ ጌርካ ምህራም ማለት እዩ። ንሱ ኸኣ እቶም ውድባት እቲ ኪዳን ጸዊዑ ንዑ ኣነስ ገዲዐ ኣለኹ፣ ገዲዐ ኣለኹ፣ መንሽሙ ግበሩኒ፣ ኣጸናንዑኒ፣ ምሳይ ኩኑ፣ ብሓንሳብ ኮና ንደርቢ፣ ጸጸጸርና ንደርቢ ዝብል ዝነበረ፣ ቆሪሩኒ ኣሎ እሞ ንዑ መንሽሙ ሓግዙኒ፣ ብሓንሳብ ንኹን ኢሉ እቲ ዋዕላ ዝጸውዐ ንተዓረቕ ተባኢስና ዘለና። ገሊኦም ሳቡ መጺኦም ኣብቲ ዋዕላ ንመጀመርያ ግዜ ኣነ ዝዝከረኒ መጀመርያ ቃል ኣልግሱ ኪዳን ኣይንደልየኩምን ኢና፣ ኪዳን ውጹ፣ ውድባት ንስኹም ኢኹም ተበላሽዉ ዘለኹም ኣብኡ ኣትዮም። ሕጂ እቲ ሰርፕራይዝ ነይሩ፣ ብጣዕሚ ብጣዕሚ ሰርፕራይዝ ነይሩ። ግን እቲ ምኽንያት ናቱ ዳሕራይ ተንታን ንገብረሉ ከለና እቲ ሰብ፣ ብፍላይ ሰብ ጀብሃ ዝነበረ፣ ከምዚ ናይ ኤክስክሉዥን ስምዒታት ነይሩ እዩ። ማለትሲ ነዊሕ ግዜ ተጋዳላይ ዝነበረ ዋላ ኣብ ሻዕብያ ተጠሊሙ እዩ ህዝብና ማለት እዩ። እቲ ተቃላሳይ፣ እቲ ሓዉ ዝቐበረ፣ እቲ ተጋዳላይ ምስኡ ክጋደል ጸኒሑ ብጻዩ ቀቢሩ ዝሓለፈ ዳሕራይ መጨረሽታ ከኣ ናጽነት ትመጽእ ከላ ጻማ ናቱ ስደት፣ መኸራ፣ ኣብ ዘይቦታ ተወላ ኣብ ስደት ከድካ ኣብ ንዓኻ ዘይግባኣካ ስራሕ ምስራሕ ከም ሓምሳይ መስርዕ ምቑጻር፣ ስለዚ ሕርቑርቖት ነይሩ ኣብ ውሽጡ ማለት እዩ። እቲ ሕርቑርቖት ሌጂቲሜት እዩ፣ ዝርዳእካ እዩ ማለት እዩ። ግን እቲ ዳሕራይ እቲ ይጽዋዕ ከሎ እቲ ሲቪል ሶሳይቲ ተባሂሉ እዚ ከም እቲ ኣብኡ መጺኡሲ እታ ንሕና ንጽበያ ዝነበርና እሞ እቲ ዝተገይሩ ተገይሩ እዩ። ሕጂ እውን ዋላ ሻዕብያ ዋላ ህግደፍ ኢልካ ብዙሕ ዘረባ እከለ እዩ እከለ ኣይዋጋ ይብል። እንታይ ኢና ንግበር? ኣብኣ ክንዛረብ እዩ እቲ ድልየት ዝነበረ ማለት እዩ። ግን ኣብኣ ካብ ኣብ እቲ ዘረባ ኣብ እስኹም ኣልግሱ ንሕና ነልግስ፣ ሲቪል ሶሳይቲ 60 ካብ ሚእቲ፣ ውድባት 40 ካብ ሚእቲ፣ ኣታ መራሕነት ግዳ ኣብኣ ኮለል እያ ኮይና ማለት እዩ። ስለዚ ማለት ተዓዊቱ ኣይተዓወተን ክንብል ዋዕላ ተዓዊቱ እዩ። ሰብ ኩሉ ተኣኪቡ እቲ ዝግባእ ወረቐት ከኣ ጽሒፉ ቀሪቡ ነይሩ ከም ነጥፊታት። ግን እቲ ኣውትካም እታ ጉዳይ ምስ ሰበበት ነመሓላልፋ እሞ ኮሚሽን ዝብል ፈጢርና። እቲ ኮሚሽን ከኣ ብጽቡቕ ኣዳልዩ፣ ገሊኦም ከኣ ጽቡቕ ኣይተዳለየን ዝብል ኣዳሊና ኣብ ካሊእ ጉባኤ ንእቱ። ንሱ ከኣ ርግእ ኢልና እንታይ ከም ዝግበር ንኺድ ተባሂሉ ኮሚሽን ተመሪጻ። ኣብታ ኮሚሽን ኩሉ እቲ መጺኡ ዝነበረ ወላ ውድባት ኮይኑ ወላ ካሊእ ኩሉ ኣባል ኮሚሽን ክደሊ ስለ ዝተደለየ ካብ ዓቕማ ንላዕሊ 90 ድያ ወላ 80 ወላ 90 ኣባል ዘለዋ፣ ማለትሲ፣ ኩሉ ኣባል ክኸውን ስለ ዝደለየ ማለት፣ እቲ ሚስትራስት ኣሎ እንድዩ። ስለዚ ከምኣ ጌርና ወጺእና መቸም። እሳ ከኣ ዋዕላ ክተዳሉ ተባሂላ፣ ኮሚሽን ከኣ ታሕትን ላዕልን ከይዳ ዋዕላ ኣዳልያ ማለት እዩ። ዋዕላ ኣዳልያ 600 ዝኸውን ሰብ ከኣ ሳክሰስፉሊ ኣብቲ ዋዕላ ኣምጺኣቶ ማለት እዩ። ኣብቲ ምስ ዋዕላ ከይኮነስ ኣብቲ እንታይ እዩ ዝብልዎ? ጉባኤ ማለት እዩ። ጉባኤ ኣብፂሓቶ፣ ጉባኤ ኣብፂሓቶ ናይ ኣዋሳ ጉባኤ ዝበሃል። ስለዚ ንምንታይ ኣብቲ ኣዋሳ ስለ ኣብኡ ኣብፂሓቶ እቲ ሰብ ኣብኡ ምስ መፀ ኣብኡ እውን ዳርጋ ብዙሕ ሽግራት ናይ ስልጣን ቁርቁሳት ናይ ኣነ ክበፅሕ እታ መራሕነት ሕጂ ቁርጥው ዝበለት ባይቶ ንኩሉ እትውክል መራሕነት ከይኮነስ 127 ዝኣባላታ፣ ኣብኡ ከዓ መዓት ውግእ ተኻይዱ። ንሕና ሲቪል ሶሳይቲ 60 ሃቡና፣ 50 ሃቡና፣ ውሰዱ ሰለስተ ኣርባዓ። ዳርጋ እቲ ዓላማ ኣብኡ ተኪርና ዲና ዋላ ኣብ ካልእ ኣተኩርና I really don't know። ግን ቁሩብ ትስሕት ዝበለ ይኸውን። ስለዚ ባይቶ ሽግሩ ካብኡ ተጀሚሩ ማለት እዩ። ካብኡ ተጀሚሩ። ሕጂ ኣዋሳ ንወፅእ ከለና ኦፍ ኮርስ ብሓደ ወፂና ገለ ተገማምዕና እንታይ ኣብኡ እውን ገዲፍናኩም ረጊፅና ክንኸይድ ኢና ናትና እንተዘይሃብኩና። እቲ ሽዑ ዝነበረ 28 ክበሃል ከሎ እቲ መራሕነት ክሳብ 127 ዝበፅሓሉ እዚ ኣነ ረጊፀኩም ክወፅእ እየ ምስ በለ ንዑ እቲ ከዓ ከብል ከብል ምስ ደለ ንኩሉ ኣቢልካ። ስለዚ ኣነ ዕጉብ ኣይኮንኩን ማለት እቲ ንወፅኣሉ እንታይ ኢና ንግበር፣ እዚ ስርዓት ከመይ ነውድቆ ካብ ዝብል ኣብ ካሊእ ካሊእ ተኣትዩ፣ መቸም በቲ ዝወፃእናዮ ወፂና ዓወት እዩ ክንብል ንኽእል ኢና። ዓወት እዩ ዘብለና ሓደ ፅላል ዘይነበረ፣ ውድባት ጥራሕ ከይኮነ ሲቪል ሶሳይቲ ዘለዎ ካብታ ዝነበሮ ግፍሕ ዝበለ ሰባት ዝካፈልዎ ሪጀናት ወላ ዋንነት ናቱ ዝስምዖም ዞባታት ኣሜሪካ፣ ኣውሮፓ ገለ ዋንነት ናቱ ዝስምዖም፣ ሓደ ኣካል ፅላል ክንፈጥር ኸኢልና። ከምኡ እውን፣ ብዙሓት ሰባት ኣብኡ መፂኦም ተፋሊጦም ገለመለ ብሓንሳብ ርክክብ ገይሮም ብዛዕባ ሃገሮም ምዝራቦም ባዕሉ ዓቢ ዋጋ እዩ፣ ዓቢ ቫልዩ እዩ ኣብኡ ዝገበርናዮ። ከምኡ እውን ወረቕቲ ኣፅዲቕና ኢና ነዚ ስርዓት እዚ ንምውዳቕ ገለ ዝሕግዝ ገለ ኣቢልና ኢና። ግን እቲ ኣረኣእያ እዚኣ ዓብዪ ሽግር ናይ ባይቶ ንሳ እያ። ክሳብ ሕጂ እቲ ኣረኣእያ፣ ሓደ ይወፃእና ማለት በቲ ፅሑፍ ሓደ ወፂእና፣ ግን እቲ ኣረዳድኣና ነቲ ባይቶ ሓደ ኮይኑ ኣይወፅእን። ገሊኦም፣ ብፍላይ ኣብቲ ሸነኽ ካብ ደገ ዝመፀ ገለ መለ ገሊኦን ውድባት ከዓ እዚ መንግስቲ እዩ ዝስራሕና፣ እታ ፈፃሚት መንግስቲ እያ። ባይቶ ከዓ ኣነ እዚ ቅድሚ ሕጂ ኣብ ፓልቶክ መዓስ ተዛሪበ እየ። ሽዑ፣ እዚታት ከይበፃሕና ከለና ማለት እዩ። ሽግር ናይ ባይቶ ተባሂሉ ድሕሪ ባይቶ እዚኣ ናብ ፓልቶካት መፅአ ሽግር፣ ማለት ኢልና እንታይ ዘይተዓወትና ዝብል ወላ ምስ ቪኦኤ ናይ ኣሜሪካ፣ ቪኦኤ ድምፂ ኣሜሪካ፣ ኣብኡታት ብዙሕ ተዛሪበ ኢለ። ማለት ንሕናሲ ኣረዳድኣ ፍልልይ ኣሎ። ገሌና እዚ ባይቶ እዚ ፓርላማ ናይ ኤርትራ እዩ። ኣዝ ኢፍ ኣብ መንሽሙ ናት ባይቶ እዛ ፈፃሚት ከዓ መንግስቲ እያ። ስለዚ እቲ ካልእ ኩሉ ደው ክብል ኣለዎ። ባይቶ ጥራሕ እታ መንግስቲ ባይቶ። ገሌና ከዓ እንታይ ንብል ነና? ኣክቹዋሊ ኣነ ምስቶም ካልኦት ነይረ እንታይ ኢና ንብል ነና? ዋእ፣ ንሕና እኮ ናይ ተቃለስቲ ልፍንቲ ብሓንሳብ ንሰርሓሉ ናይ መቃለስቲ ሜካኒዝም ሰሪሕና እምበር፣ ፓርላማ ክንገብር ኣይንኽእልን ኢና። ኣበይ ኢኻ ትገብሮ ፓርላማ? 600 እንተተኣኪቦም ኩሉ ህዝቢ ኤርትራ ዝውክሉ ኣይኮኑን። ፓርላማ ከዓ ዓድኻ ምስ ኣተኻ ብህዝቢ ዝተመረፀ፣ ንሕና ከም ተቃለስቲ ምስቶም ህዝብና ኮና ተመሪፅና ኢና ንገብሮ እምበር፣ እዚ ኩሉ ህዝቢ ኤርትራ ገዲፍካ ኣብ ዳያስፖራ ዘለዉ ካብኡ ፓርላማ ናይ ኤርትራ ክትገብር ከቢድ እዩ፣ ኣይከኣልን እዩ። ሪፕረዘንታቲቭ ክኸውን ኣይክእልን፣ ዴሞክራቲክ ክኸውን ኣይክእልን። ከምኡ እውን እታ ፈፃሚት ናይቲ ባይቶ ዝመረፃ ንባይቶ ተመሓዳሪ ሓደ ተቃላሲት እዚ ሰውራ ኤርትራ ቀደም ሻዕብያ ዝነበረታ መራሕነት ሻዕብያ መራሕነት ጀብሃ ናይ ሓደ ፅላል መራሕነት እዩ ዝኸውን እምበር ናይ ህዝቢ ኤርትራ ብምሉእ መራሕነት እዩ መተካእታ ናይቲ ስርዓት እዩ ዝብል ጌጋ፣ ጌጋ እዩ። ጌጋ እዩ ዝብል ነይሩ ኣረኣእያ። ሕጂ ዳርጋ ክልተ ኣረኣእያ ነይሩ ክትብል ትኽእል ኢኻ። እቲ መብዛሕትኡ ህዝብና ግን፣ እቲ መብዛሕትኡ ህዝብና ብፍላይ ኣብዚ ዲያስፖራ ዘሎ ገለ ኣክቹዋሊ ከም እቲ ኣረኣእያ ግጉይ ነይሩ ክብል ይኽእል ማለት እዚ ሃንቀውታ ዝነበሮ ፍቕሪ ዝነበሮ ነቲ ለውጢ ቀልጢፉ ከዓ ስለ ዝፅበ እዚ ሲ ነቲ ለውጢ ነቲ መንግስቲ ኤርትራ ተገልቢጡ እዚ እዩ እቲ መንግስቲ ኤርትራ እቲ እዩ። ስለዚ ካብኡ ዝተረፈ ንምንታይ ተሪፈ ኢሉ መዓት ኣውያት ኣብኡ ዘበለ ከዓ ተሸመ እየ ኢሉ ከምኡታት ስምዒታት ናይ ብሓቂ ነይሩ እዩ። እዚ ቀስ ኢሉ ቀስ ኢሉ ኣብ ዲፍረንስስ ኣትዩ ዋላ እቲ መራሕነት ናይ ባይቶ ፈጻሚት ሽማግለ ኣብ ኮንፍሊክት ኣትዩ። እቶም ሰባት ሕማቓት ነይሮም ወይ ተቓለስቲ ኣይነበሩን ክልቲኦም ማለት ኣይኮነን። ከምኡ ማለት ክትብል እውን ብጣዕሚ ከቢድ እዩ። ኩሉ ተቓላሳይ ኩሉ ለውጢ ዝደሊ ከዓ እታ ትርእዮ እጃሙ ጠጠሩ ክድርቢ ዝፅዕር ነይሩ እዩ። ግን ኣብ ኣረኣእያ እንተተፈላሊኻ ስለዚ ገሊኡ ኣብቲ መራሕነት ባይቶ ዝነበረ ካሊእ እዚ ፓርላማ ኤርትራ ስለ ዝኾነ ንሕና መራሕነት ኤርትራ ንሕና ኢና፣ ስለዚ ህዝቢ ንሕና ኢና ንውክሎ፣ ስለዚ ንሕና ከም ድላይና ነእቱ፣ ከም ድላይና ንውፅእ፣ ከም ድላይና ገለ ንገብር ማለት ንሕና ልዕልና ሰማይ ጥራሕ፣ ንሕና ልዕልና ሰማይ በቃል እውን ትበሃል ነይራ። እዚ ነይሩ። እቲ ካሊእ ከ ኣይኮነን። እዚ እኮ ኮሊሽን ናይ ተቃለስቲ እኮ እዩ። ሓደ ውድብ ስለ ዘሎ ሓደ ካብ ውድብ ኣብ ውድብ ስለ ዘይብሉ ተቃለስቲ እቲ ቃላሳ ኣይኮነን ህዝቢ እዩ እቲ ከዓ መንግስቲ እዩ ዝብል ኣበይ ካበይ እዩ? ኩላትና ዋላ እተን ውድባት እኮ ህዝቢ እየን። ካብ ህዝቢ ተኣኻኺብ እቲ ዲፍረንስ ዘሎ እቶም ኣይተወደቡን እዚኣቶም ከዓ ገለ ግሩፕ ተወዳዲቡ ሓደ ውድብ ስምና ከምዚ ኢሎም ሓደ ውድብ ይገብሩ ውድብ ይበሃል። ግን it is individuals ብሓንሳብ ተኣኪቦም ዘብልዎ ዝብል መቸም ፍልልይ ናይ ርእይቶታት ስለ ዝነበረ እዚ ፍልልይ ናይ ርእይቶታት እንታይ ኣስዒቡ? ናይ ፍልልይ ኣብ መንጎ መራሕነት ባይቶን ኣብ መንጎ ፈጻሚት ሽማግሌ ሽዑ ከዓ ኣብ ኣክሸናት ክሳብ ኣቦ ወንበር ናይ ፈጻሚት ምልጋስ ካሊእ ካሊእ ከምኡ ዝኣመሰለ ኣብኡታት ኣብፂሑ ሓርጎጽጎጽ ኣቢሉ ነቲ ባይቶ ካብቲ ዓላምኡ ከዓ ሸተት ኣቢሉ ካብ ናይ ደገ ካብ ዲፕሎማሲ ስራሕ ዝሰርሕ ካብ ናይ ዓቕምታት ዝእክብ ካብ ናይ እዚ ስርዓት ከመይ ገይሩ ከም ዝገጥሞ ዘብል ኣብ ናይ ነንሕድሕድካ ብኹርማጅ ምህራም ነንሕድሕድካ ምጉታት ኣብኡታት ኣትዩ ማለት እዩ። ብጠቕላልኡ ክንግሞ እንተኮይና ኣነ ሕጂ ኣብዚኣ ኣከለ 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 እዩ ጌጋ ብውልቀ ሰባት ክተብሎ እንተደለካ ብውልቀ ሰባት ዝመፅእ ጉዳይ ማለት ውልቀ ሰባት ግደ ከለዎም ይኽእል እዩ፣ ግን ወሳኒ ግደ የብሎም፣ ወሳኒ ግደ የብሎም። ስለዚ ሕምቀት ናይ ኩላትና ኤርትራውያን ማለት ሕምቀትና ኩሉ እዩ። እቲ ኣወዳደባ እንተሪኢኻዮ ዋላ ኣብ ዓዲ ፌይለር ኣብ ዓዲ ፌይልድ ሃገር ዝስሑ ዘለዉ ንሕና ኢና ንፈልጥ፣ ንሕና ጥራሕ ኢና፣ ብዘይካና ካልእ የሎን ኢሉ ሓንጊዱ ዘሎ ሓደ ጉጅለ ንእሽተ ካብ ጠቃለስቲ ካብ ተጋደልቲ መራሕቲ ካብኡ ሓደ ጉጅለ ናይ ማፍያ ክንኸውን ኣለና ኢሎም ምምራፆም ብጣዕሚ ንኩላትና ኤርትራውያን ዘሕፍረና እዩ። ንዖም ጥራሕ በይኖም ዘሕፍሮም ኣይኮን። ከምኡ ዓይነት ወሊድካ ከምኡ ዓይነት ተቃለስቲ ስልጣን በፂሖም እውን ሃገር ኣብ ልዕሊኣ ኮፍ ኢሎም ኣይ ፓርላማ ኣየድልየናን እዩ፣ ዲሞክራሲ ናይ ፈረንጂ እዩ፣ ናይ ዓድና ኣይኮነን፣ ጥራሕ ንሕና ከምታ ሽሮ ኣብቲ ገዛ ትግበር ኣደይ ዝሰርሓታ ዲሞክራሲ እየ ዝደሊ ምባል ብጣዕሚ ኣብዚ ኣብፂሑና ኣሎ። ዋላ ኣብቲ ተቃውሞ እውን ሓድነት ኣድላዩ እዚ ገበል ኣብ ልዕልና ዘሎ ህዝብና ይጠፍእ ከሎ ኩሉ እዚ ሽግራት ንሪኦ ዘለና ሃገርና ህዝብና ሃገሩ እናገደፈ ምውፃእ ኣብ ውሽጢ ዘሎ ከዓ ብጥምየት ብማእሰርቲ ቤት ማእሰርትታት ካብ ቤት ትምህርትታት ቤት ማእሰርትታት ዝበዝሓሉ ቤት ትምህርትታት ከዓ ኣብ ሳዋ ኣብ እንዳ ቤት ትምህርትታትና ኣብ ሚሊተሪ ካምፕ ኣብኡ ተለዊጡ ኣብ ሳዋ ምምሃር ምዃን ኩሉ ንሪኦ ዘለና ብጣዕሚ ኣብ ዋላ ኣብ ኖርዝ ኮርያ ተራእዩ ዘይፈልጥ ከሎሲ ንዑ ዝገጥም እቲ ካሊእ ጉዳያት ተሰጊሩ ንዑ ሓደ ፅላል ኩላትና ክንዋሳኣላ ንኽእል። እቲ ቀንዲ ዓላማኣ ከዓ ካሊእ ከይኮነ ኣከለ ምብፃሕ ኣከለ ከምዚ ይውሰድ ገለ ከይኮነሲ ሓደ ዲሞክራሲ ንምሃረላ ሪሄርስ ንገብረላ ንለማመደላ ዝተኸውን ቦታ። ስለዚ ሕጊ ኣኽቢርካ ዲሞክራሲ ኣኽቢርካ ነዚ ስርዓት ንኸሶ ዘለና ኣብዚ ኣብ ውሽጥና ከዓ ኣንፃሩ ከምቲ ዝደልዮ ኣብቲ ኣብ ዓድና ክኸውን ዝደሊ ኣብታ ውሽጢ ተቃውሞ ባዕልና ከምኣ እናገበርና ምኻድ ሓደ እሱ እዩ። ካልኣይ እውን እዚ ስርዓት እዚ ብዝተኻእለ መጠን ጸቕጥታት ጌርካ ወይ ናብ ሰላም ናብ ዘተ ገጹ ክቐርብ ወይ ከኣ ክእልን ሓንቲ ኣነ ኣብኣ ምብጻሕ። እዚ ዕላማታት ዲፕሎማሲ እዚ ንምብጻሕ ከኣ ዲፕሎማሲ ምግባር ምስ ጎረቤት መጀመርያ ተሳኒኻ ምስ ጎረቤት ሓገዛት ረካ ሱዳን፣ ኢትዮጵያ፣ ጅቡቲ ከምኡ ኢልካ ምስ ጎረቤት ምስ ኣሕዋት እቲ ስርዓት ዘበላሸዎ ኣዓሪኻ ፍቕሪ ፈጢርካ ንቕድሚት ንምምራሽ እዩ እቲ ዝነበረ። ካልእ ምስ ኢንተርናሽናል ኮሚኒቲ ከኣ ምስ NGOs ምስ ካልኦት መንግስታት እናበልካ እቲ ኬዝ ናትካ እዚታት ክትገብር ግን ካብ ሽግር ናትካ ክትናገፍ ኣለካ። እዚ ክንገብሮ ዝሓሰብና ግን ናይ ብሓቂ ኣብ ውሽጥና እቲ ዝተፈጠረ ኣብ ባይቶ ምስሕሓብ ገለ ካብዚ ሲ ናብቲ ናይ ውሽጥና ሽግራት ኣብኡ ኣድሂቡ ንዑ ክንዕሪ ኢልና ኣብ ህጹጽ ኣኼባ ተገይሩ፣ ህጹጽ ኣኼባ ናይ ባይቶ፣ ኣብቲ ህጹጽ ናይ ኣኼባ እውን እዚ ጉዳያት እዚ ሕጂ ዝዛረቦ ዘለኹ ኣንቱም ሓሚቕና ኢና፣ ከመይ ኢና ንሰግሮ፣ ኣበይ ኢና ንኸይድ ዝብል ከኣ መጺኡ፣ ኣብኡ ከኣ ምልዋጥ ናይ ሰባት እውን ተግድ እንተኾይኑ ይገበር ተባሂሉ ከኣ ኣብ ፈጻሚት ለውጥታት፣ ኣብ መራሕነት ባይቶ ለውጥታት ጌርካ ከኣ ተቢሉ ማለት እዩ። ተስፋታት ተገይሩሉ ይወጽእ ከሎ ከኣ እንደገና ኣሰናዳኢት ከኣ እቲኣ ኣነ ዝመርሓ ዘለኹ ከኣ ተመሪጻ፣ ፈጻሚት ተመሪጻ፣ መራሕነት ባይቶ ተመሪጹ። እቲ ተስፋ ዝነበሮ ጥራሕ ኣብ ባይቶ ኣዳሊኻ ኣብኡ ባይቶ ኣኼባ ጉባኤ ካልኣይ ጉባኤ ኣተኻ ሕሽ ዝበለ እቲ ዝተጋገነዮ ቀደም ካብኡ ተማሂርካ ሓድሽ እቲ ጌጋታት ሰጊርካ ሓድሽ መንፈስ ብኡ ጌርካ ክትብገስ እቲ ምቕያራት ከኣ ኣብ ሰብ ኮይኑ ኣብ ፕሮግራም ብፍላይ ኣብቲ ወረቐትና ጌርካ ኣብ ሰብ እውን ኣድላይ እንተኾይኑ ኣድላይ መቸም እቲ ጌጋታት ቀደም ዝገበርናዮ ከይንደግሞ ንዑ ተማሂርና ሌሰን ከመይ እታ ትመጽእ ዘላ ካልኣይቲ ጉባኤ the best ዝሓሸ ካብቲ መጺኡ ወላ the best እንተዘይኮነ ዝሓሸት ካብቲ ቀስ ኢልካ ከኣ ንዝለዓለ ደረጃ ንምብጻሕ በዚ ከምዚ ንጓዓዝ ብዝብል እዩ እቲ ኣኼባ ዝተገበረ። ግን unfortunately immediately እቲ ኣኼባ ምስ ተወደአ እቲ ሓድሽ ሰነዳኢት ሓድሽ ባይቶ መራሕነት ሓድሽ ፈጻሚት ሽማግለ ምስ ተበለ እንደገና ኣብቲ ንቡር ቦታኡ ፈጻሚትን ኣሰናዳኢት ሽማግለ እዚ ናትኩም መዝነት እዩ፣ እዚ ኣይኮነን፣ በዚ በዚ ክኸውን ኣለዎ፣ በዚ ክኸውን ኣለዎ ዝብል ተፈጺሙ ማለት እዩ። እዚ እቲ ብላዕሊ ፈጻሚትን ኣሰናዳኢት እዩ። ግን ናይ ብሓቂ እንተሪኢኻዮ ምስሓብ ናይ ውድባት ነይሩ። እቲ ምስሓብ ናይ ውድባት ኣብ ገለ ጉዳይ ብፍላይ እዚ ጉዳይ ናይ ደማሓቆኤ ብዛዕባ ሓምድ ዓዋተ ዝበሎ ይቀጻዕ ዶ ኣይቀጻዕ፣ መዓስ እዩ፣ ከመይ እዩ፣ ይቕርታ ክሓትት ኣለዎ ኣይኮነን ብዝብል ኣብዚታት ፍልልይ ዳሕራይ ግፍሕ ግፍሕ እናበለ እናኣተወ እናበለ እናገፍሐ እዩ። ስለዚ ኣበይ በጺሑ? እቶም ውድባት ጉባኤ ንግበር ኣይንግበር፣ ገሊኦም ንግበር ኢሎም ሰሚናራት ይገብሩ ከለዉ 15 ውድባት ይብሎም ዝበሉ፣ ገሊኦም ከኣ ኣይኮነን ባይቶ መይቱ እዩ ኢሎም ማዕሌሽ ናይ ማዕሌሽ ግሩብ እዮም እቶም ካልኦት ኢሎም ነቶም ምጽራፍ፣ ከምኡውን ባይቶ መይቱ እዩ፣ ባይቶ ኣብቂዑ እዩ ኢልካ ከምኡ ጥራሕ ከይኮነስ እቲ ፈጻሚት ኣባላት ዝነበሩ ከኣ ቦታኦም ገዲፎም እንስራፍ ከይፍ ይብልዎ ብዓረብ ማለት ንስኻ መራሕን ኣብ ሓደ ባይቶ ተኣኪቡ መራሕነት ዝሃበካ በዓልካ ኖ ኖ ኖ ኣብቂዑ ኣብቂዑ ኢልካ ሲ ሸንጣኻ ሒዝካ ነደኻ ኣይትኸይድን ኢኻ። እቲ ዘረከበካ ተረክቦ። ከይተበለ ከሎ ፈጻሚት ኩላ ከይኮነት ክልተ ተሪፎም እቶም ካልኦት ሰለስተ ዝኾኑ ከኣ ከይዶም። ከምኡ ማለት ሲ ብጠቕላላኡ ሲ ኣከለን ኣከለን ንምኽሳስ ከይኮነስ እቲ ባይቶ ንብዙሕ ንቕድሚት ክደፍእ ኣይከኣለን። ስለዚ እቲ ሓሳብ ሕጂ ዘሉ ዘለና በጺሑሉ ዘሎ እቶም 15 ውድባት ብዙሓት ካብተን ዞባታት ንሕና እዚ ሽግራት ዝኩሉ ክንዛረበሉ ኣብ መንገዲ ኖ ኖ ንስኻ ጌጋ ኣለኻ ንስኻ ጌጋ ኣለኻ ክንብሎ ዋጋ ስለ ዘይብሉ ጉባኤ ንእቶ እሞ ኣብታ ጉባኤ ኣቲና እቶም ሽዑ ጉባኤ ዝገበርና ኣብ ኣዋሳ ኣብ ጉባኤ ንእቶ እሞ ሲቪል ሶሳይቲና፣ እዞም ዞባታትና ውድባትና ኣብታ ኣቲና እቲ ተጋግዩ ጌጋ ጌርካ ንበሎ፣ እቲ ጽቡቕ ዝነበረ ከዓ ነበረታትዖ ነብሎ፣ ሓድሽ ከዓ ነማዕርዮ እቲ ወራቕትና ዝብል ኣብኡ እዩ እቲ ሓሳብ ዘሎ። ኣሰናዳኢት ሽማግለን መራሕነት ባይቶ ከምዛ ጉባኤ ክንኣቱ ኣለና። መድሓኒት ንዝሲ ካልኣይ ሃገራዊ ጉባኤ እንተኣቲና፣ ካልኣይ ናይ ባይቶ ጉባኤ እንተኣቲና፣ እዚ ኩሉ ጉዳያት ኣብኡ እዩ። ሕጂ መን እዩ ዝውስን? ጥራሕ ቃላት ምድርባይ ኣነ ኻ ኩንና፣ ንስኻ ንዓይ ትኹንነኒ። እሞ መን እዩ ፈራዲ? ገሊኡ ከዓ ካብ ህዝቢ ኢና ንሕና መፂና ክንፈርድ ይብሉ። ንሱ ከዓ ገለ ወገን ዝሓዘ እዩ፣ ገለ ዝንባሌታት ዘለዎ እዩ። ገለ ከዓ ኢሉ ብህዝቢ ሽሙ ይዛረብ። ንሱ ግን እንተ ሪእኻ ኣብ ሓንቲ ከም ዓዲ፣ ኣብ ሓንቲ ከተማ ኩሎም ዝሰማምዕሉ እውን ኣይኮኑን። ወላ ህዝቢ ሕፁእ ኮሚቴ ንዓ እንተበልካዮ ኩሉ ህዝቢ ዝሰማምዓሉ ኣይኮኑን። ብሽም ህዝቢ ይዛረብ፣ ንሱ ግን ሓንቲ ንእሽቶ ኮሚቴ፣ ንእሽቶ ኢንተረስትድ ግሩፕ ክትኸውን ትኽእል እያ። ስለዚ ኣብ ሽግር ኢና ዘለና። እዚ ኩሉ ንምፍታሕ ሲ ኣብ ጉባኤ ንእቶ እሞ ኣብታ ጉባኤ እዚ ጉዳያት እዚ ንዛረበሉ ዝብል እዩ። ኣብዛ ኢና በፂሕና ዘለና። ኣሰናዳኢት ሽማግለ ሕጂ ብኣቦ ወንበር ናይ ባይቶ ትእዛዝ ብናቱ መምርሒታት ብምስምማዕ ምስቶም ውድባት 15 እውን ምስ ህዝቢ ንምዝራብ ነቲ ኣብ ዞባታት ዘለዉ ጨናፍር ምስኣቶም ክነብፅሓሎም ጉባኤ ንግበር ንብል ዘለና ኮሚቴታት ፈጢርና ማለት እዩ። ኣነን ዶክተር ዩሱፍ ንእውሮፓ ተመዚዝና፣ እውሮፓ ዑደት ኢና ዘለና። ኣብ ዝኾነ ነገርና ቅድሚ ሕጂ ኣብ ስዊድን ህዝቢ ረኺብና ኣዛሪብናዮም። ንኡ እውን ኣብ ዙሪክ ኣብ ስዊዘርላንድ ከምኡ እውን ህዝቢ ረኺብና ኣዛሪብናዮ። ድሕሪኡ ኣብ ለንደን ኣብ በርሚንግሃም ዝሓለፈ ሰሙን ቀዳም፣ ድሕሪኡ ኣብ ለንደን ኣብ ሰንበት መዓልቲ ህዝቢ ኣኪብና ኣዘራሪብናዮ። ድሕሪኡ ከዓ ሎሚ ኣብዚ ኣብ ፍራንክፎርት እየ ዘለኹ ኣነ። ኣብ ፍራንክፎርት ከዓ ሎሚ ህዝቢ ኣኪብና ኣዛሪብናዮ። እቲ ዓላማ ኸ እንታይ እዩ? ንሕና እዚ እቲ ዘተ እዩ። ካልእ ንሚድል ኢስት ኮሚቴ፣ ንሱዳን ኮሚቴ፣ ንኣሜሪካ ኮሚቴ ከማን ከይዶም ኣለዉ። ልክዕ ከምቲ ንሕና ንኸዶ ዘለና ማለት እዩ። ክዕወቱ ተስፋ ንገብር። ንሕና ዕዉታት ኢና ንብል፣ ኣነ ዶክተር ዩሱፍ። ሕጂ ግን ዶክተር ሃብተ ብምሕላፉ ናይ ብሓቂ እቲ ፕሮግራምና ኣጋ መጨረሽኡ ነይሩ። ስለዚ ሎሚ ምሳይ ኣይተኻፈለን ዶክተር ዩሱፍ ኣብቲ ኣኼባ ናይ ህዝቢ። ብዛዕባ ዝተኹን ምስ ተሓተትና ኣብዚ እውን ምሳይ ክካፈል ነይርዎ ኣይከኣለን። ብዛ ጉዳይ እዚኣ ኣብ ሓዘን እዮም ዘለዉ። ኣነ ግን እውን ኣብኡ ክኸውን ኣብኡ ክህሉ እዩ ዝግባኣኒ ነይሩ። ግን እዛ ቆፀራ ቅድሚ ምሕላፍ ናይ ዶክተር ስለ ዝነበረት ኣትሊስት ኩላትና እንተዘይመፃና ብምሉእ ብምሉእ እንተዘይተማልአ ዋላ ኣነ በይነ ክገብሮ ኢለ እዘ ናይ ፍራንክፎርት ኣኼባ በይነ ኣካይድያ ኣብዚ ምሳኹም ከዓ መፅአ በይነ ይዛረብ ዘለኹ ማለት እዩ። ተስፋታትና ኣነ ዶክተር ዩሱፍ ብሓንሳብ ክነብል ነይሩና ማለት እዩ። ስለዚ ኣይተሓዙልና ኣይተሓዙልና። ንሕና እዚ ካሊእ ዝገበርናዮ ከዓ ኣብኡ እዛ ሓንቲ ኮሚቴ እዚ ናይ ወፃኢ ከይድና ንህዝብኻ ንምንጋር ካብ ህዝብኻ ሓገዝ ሓቲትካ ከዓ እቲ ጉባኤ ብናትና ዓቕሚ ብኤርትራዊ ዓቕሚ ባዕልና ክንገብሮ ኣብ ነፍስኻ ተመርኪዝካ ዝብል ስለ ዝኾነ ንህዝብና እውን ሓበል ሓቦ ግበር፣ እዛ ጉባኤ ጉባኤኻ እያ። እዛ ጉባኤ ኣብኣ ተሲፍና ክንፈትሖ ኢና ተስፋ ንገብር ዘለና። ስለዚ ናብኣ ገጽና ንኺድ። እቲ ነንሕድሕድና እምኒ ምድርባይ ገዲፍና ንስርዓት ክንድርብስ መጀመርያ እዚ ሽግራትና ንነቃቐፈሉ፣ ነፍስና ንዕርየሉ፣ ገለ ኩሉ ዝኾነሉ ጉባኤ ንግበር ዝብል እያ እታ ዓላማ ከነብጽሖ። ግን at the same time እዞም ብጾትና ካልኦት ኣይ ጉባኤ የለን፣ ባይቶ ሞይቱ እዩ፣ ክስገር ኣለዎ፣ ካልእ ኣልተርናቲቭ ክድለ ኣለዎ፣ ኣከለ ክፍረድ ኣለዎ፣ ሰናዳኢት ክትፍረድ ኣለዋ፣ ኣብዚ ተጋግዮም፣ ኣብዚ ተጋግዮም፣ ኣብዚ ኣተፍርዳ ክንኹንኖም ኣለና ዝብሉ ዘለዉ፣ ንዓቶም ኮሚቴ ኣውፂእና ንዛተ ኣለና እውን፣ ንዛተዮም ኣለና ማለት እዩ። እዚ ዘተ ክቕጽል እዩ ክሳብ ጉባኤና። ተስፋታት ናትና፣ እዚ ናእሽቱ ናእሽቱ እውን ኣብ ውሽጢ ውድባት ዘሎ 6ን 15ን ተገይርና ተመቓቒሉ ዘሎ ብዘተ ጌርካ፣ ሕድገታት ጌርካ፣ ኮምፕሮማይስ ጌርካ፣ ናይ ምጽዋር መንፈስ ኣርኢኻ፣ ናይ ምሕቋፍ መንፈስ ኣርኢኻስ፣ እቲ ሽግራትና ተነቓቒፍካ፣ ይቕረ ተሓታቲትካ ከኣ ምስጋር ዝከኣል እንተኾይኑ ሰጊርካ ኣብቲ ጉባኤ ብሓንሳብ ክንኣቱ ዘኽእል ዘተ ተካይድ ሓንቲ ኮሚቴ ኣላ ማለት እዩ። ተስፋ ንገብር፣ ኣነ ሕጂ ኣብ ደርገ እየ ዘለኹ፣ እንታይ ከም ዝበጽሖ ኣይፈለጥኩን፣ ግን ገሊኡ ተስፋታት ዘለዎ እዩ ዝበሃል። ስለዚ ተስፋ ንገብር ኩላትና ብሓንሳብ ኣብ ሓደ ጉባኤ ክንኣቱ ማለት እዩ። ግን እንተዘይተኻኣለ፣ ንሕና ሕጂ ጉባኤ ቅድሚ 3 ዓመት ጉባኤኡ ገይሩ እዚ ሽግራቱ እዚ ክሓልፍ ነይርዎ እዩ። ግን ብሰንኪ ብሓንሳብ ንኺድ ዝብል ዘተ እናተዛተና ገለ ማለት ተዓንቂፉ እዩ እዚ ጉባኤ ምግባር። እቲ ምቕያር፣ እቲ ለውጥታት ምግባር ከኣ ኣይተኻእለን ጉባኤ ስለ ዘይገበርና። ፎር ንሕና ሕጂ እንታይ ንብል ኣለና? እዞም ብጾትና ዝመጹና እዛ ጉባኤ ትገበር፣ እቲ ሽግራትና ኣብኣ ንፍትሓዮ ዝብሉ እንተኾይኖም መርሓባ። ስምናር ክንገብር ንኽእል ኢና፣ ቅድሚኡ ነነቓቕፍ ገለ መለ፣ ወይ ጉባኤና ንእቶ ብሓንሳብ። ኣይ ጉባኤ መይቱ፣ ኣይንኣቱን ኢና፣ ኣከለ እንተዘይተፈረደ ኣይንኣቱን ኢና፣ ኣነ ኣይተጋገኹን፣ ኣከለ ጥራሕ ኣይተጋግየ፣ ገለ መሌታት ኣብኡ ዝኽየድ እንተኾይኑ፣ እቶም ጉባኤና ንእቶ፣ ዳሕራይ ንዛቶም ምስቲ ካልእ ዝብል ሓይሊ ከጉባኤኡ ክኣቱ ኣለዎ ዝብል ኣብኣ ወሳሲና ኢና ንንቀሳቐስ ዘለና። ስለዚ ኣብ ክልተ ወገን፣ ሓንቲ ኢድ ايش اسمه، حوار ትዛተ ከላ፣ እታ ካልኣይቲ ከኣ ንጉባኤ ተዳሉ ኣላ ማለት እዩ። ናይ ንጉባኤ ምድላውን ምዝታይን ሓውኻ ከይተርፈካ ሓቒፍካ ንምኻድ፣ ኤክስክሉስ ከይኮንካ ኢንክሉድ ጌርካ እትኸደሉ መንገድታት እናኣናዳኻ፣ እቲ ቀደም 2 ዓመት ንዘተ ክሳብ ኣብ ገለ ፍታሕ ንበጽሕ ኣይነዳሉ፣ ሱቕ ንበል ተባሂሉ ኣሰናዳኢት ሽማግለ ተሓቢኣ እያ ቀንያ። ሕጂ ግን ኣይ ኣይከውንን እዩ። ዛቱ እቲ ምስንዳእ ምናልባት የተባብዕ ይኸውን፣ ብሓደ ክንኸውን ብዝብል፣ ሓንቲ ኮሚቴ ትዛተ ከላ፣ እቲ ካልኣይቲ ኮሚቴ ከኣ ተሰናድእ ኣላ ማለት እዩ። ብሓጺሩ እዚ ክብለኩም እየ ዝደሊ፣ ባይቶ ክዕወት ተስፋ ንገብር። ባይቶ ግን እዛ ከነስምረላ ንደሊ፣ እቶም ባይቶ ንቕጽል ዝብል ዘለና፣ ባይቶ ኣይሞተን፣ ክመውት ኣይክእልን እዩ፣ ክምብል ኢሉ እምበር ኣይተኸዓወን። ባይቶ ሞቶ እንተመይቱ፣ ባይቶ የሎን እንተተባሂሉ፣ እቲ መተካእታ ናቱ ፋሕፋሕ ጥራሕ ስለ ዝኾነ፣ ፋሕፋሕ ከኣ ስለ ዘይንቕበል፣ እዛ ባይቶ ኣላ እናበልና፣ ወላ ኢንስቲቱሽን ናታ ሽግር እንተጋጢምዎም፣ እቲ ኢንስቲቱሽን ናታ ንምሕዋይ፣ ፈጻሚት ኣብ ቦትኡ ንምምላስ፣ ሰናዳኢትን መራሕነት ባይቶ ከኣ ኢፌክቲቭ ጌርካ ብጽቡቕ ንኽሰርሕ፣ ነዚ ድፍኢት ጌርካ ሓደገታ ዝትኽእሎ ዘለኻ ሕድገት ጌርካ ምስ ኣሕዋትካ ተዓሪቕካ ንቕድሚት ንምኻድ ተስፋታትና እዚ እዩ። እምቢ ዝበለ ግን፣ ናይ ግዲ ኣይኮነን። ንሕና 5 ዓመት፣ 10 ዓመት ክንጽበ ክዕንቅፈና ዝደሊ ብዕንቀፍ ብዘይምርዳእ ኮይኑ፣ ብሕማቕ ኣተሓሳስባ ኮይኑ ክዕንቅፍ ዝደሊ ዘሎ ሰጊርካ ምሕላፍ እያ ዘይከኣል እንተኾይኑ። ግን ዝኣኽለካ ትጽዕር ኣለካ፣ ሓቑፍካ ክትኸይድ፣ ተሓቋቒፍካ ክትኸይድ። ዘይከውን እንተኾይኑ፣ ቀደም እውን ህዝቢ ኤርትራ ኩሉ መዓስ ሜዳ ኣትዩ ዝስራዕ ነይሩ። ኣብ ዓዲ ዝነበረ ዓዲ ነይሩ ዝቃለስ። እቲ ቃልሲ ከኣ ነናትካ ርኢኻ ኢኻ ትቃለስ። መጨረሻ ተዓዊትና፣ ሕጂ እውን ክንዕወት ኢና። እዛ ይብለኩም፣ ወኣነ ዘበስረኩም፣ እዚ ህዝቢ ኤርትራ ንዓቢ ኩሉ ዓለም ኣንጻሩ ከሎ፣ ኣሜሪካ፣ ራሻ፣ ኩባ ወታደርና ተዋግእዎ፣ ገለ ኣቢልዎ፣ ነንሕድሕዱ ከኣ ስምረት ስኢኑ፣ ነንሕድሕዱ ጫሕ እናበለ፣ ሻዕብያ፣ ጀብሃ እናተዋግኤ፣ ገለ መለ ፋዱል፣ ማባዕር ፍረ መንካዕ እናተባሃለ ከሎ፣ እዚ ኩሉ ሽግራት እናሕለፈ ከሎ፣ ዝውሑድ 3 4 ሚልዮን ሚእትታት መላይን እናተዋግእዎ፣ እዚ ኩሉ ሽግራት ዘይሓልፍ ዝመስሎ ዝነበረ ሓሊፉ ኤርትራ ነጻ ወጺኣ። ሕጂ እውን እዚ ንእሽቶ ዕግርግር ከምዚታት ነንሕድና ዘይምቅድዳው ገለ መለታት ገለ ሰጊርና ኤርትራ ዲሞክራሲያዊት ሃገር ክትኸውን፣ እዚ ኣብ ልዕላ ወሪዱ ዘሎ ናይ ዲክቴተርሺፕን ናይ ጥልመትን ናይ ቤት ማእሰርትን ናይ መቕሰፍትን ማእሰርትን ብዘይካ ብልዑ ከይበለ፣ ተኣሰሩ፣ ቤት ማእሰርትታት ዝግፍሕ፣ ሳዋታት ኣግፊሑ፣ መንእሰያት ኣብኡ ዝገፍፍ ስርዓት ካብኡ ተላቒቑ ሓንቲ ዲሞክራሲያዊት ኤርትራ ነዋሕ እያ ኣላ። ቀረባ እያ ኣላ። ብጣዕሚ ቀረባ እያ ዘላ። ንቃለሰላ ጥራሕ። እቲ ህዝቢ ከምቲ ናጽነት ክውጽእ ኣንጻር ራሻ፣ ኣንጻር ኣሜሪካ፣ ኣንጻር እስራኤል፣ ኣንጻር ኢትዮጵያ ኩሉ ተዋጊኡሲ ዓበይቲ ዓበይቲ መሳርያታት ዘለዎም ሓይልታት ገንዘብ ስዒሩስ ናጽነቱ ዝበጽሐ ህዝቢ ሕጂ እውን እዚ ሽግራቱ ሰጊሩ ቀደም እውን ዋላ እናተዋግአ ንዕዱ እናተቓተለ እኮ እዩ። ሕጂ እውን ሰጊሩ እዛ ኤርትራ ዲሞክራሲያዊት ኤርትራ ክሃንጽ ክእለት ከም ዘለዎ ኣነ ብጣዕሚ ርግጸኛ እየ። ርግጸኛታት ክንኸውን ኣለና፣ ግን ኣብኣ ክንበጽሕ ጸጸርና ተሰኪምና፣ ነናትና ምሽሙ ተሰኪምና፣ እዚ ስርዓት ኣብ ኤርትራ ዘሎ ወይ ኣገዲድካ ኣብ ዓውዲ ናይ ዘተ ኣምጺእኻ፣ ኣንታ ትጋገ ኣለኻ፣ ዲሞክራሲን ሰላምን ፍጠር ኢልካ ብዕርቂ ምውዳእ ዝሓሸት ከኣ ንሳ። እንተ ዘይተረኸበት ከኣ፣ ዋእ፣ ምኸሮ፣ ምኸሮ እምቢ እንተበይሉ ከኣ መኸራ ይምከሮ፣ ብመኸራ ከኣ ትልውጦ ማለት እዩ። በዚኣ ክውድእ እደሊ ኣለኹ። ድሕሪኡ፣ ናይ ብሓቂ ሕጽር ሕጽር ብዝበለ መልስታት ወይ ሕቶታት ብኡ ንእሽተይ ንኺድ።